ቁጽሪ ሓቂ ስዒሩ ዘራይ ተመጸ ሓገዙ ጸይሩ ህዝቢ ኤሪትራ ንኹሉ ኣሕቢሩ። ህዝቢ ኤሪትራ ኣጆኻ ሓለፋ ኣለዎ ዋሕድኻ። በቲ ጽንዓትካ ተሓበን ኤርትራውነት ተኸደን። ጽላል ሃገሩ ሃገሩ ሓቂ ምስጢሩ ሃገሩ ሓደ መትከሉ ሃገሩ። Remarkable dialogue with one of the presidents of the United States. ታወቀው ባለፈው ሳምንት በባህር ዳር ከተማ የፋኖ ታጣቂዎች ሰብረው በመግባት በከተማ ልክዕ መረዳእታ ምእንቲ ክህሉ፣ ኣብ መፍረ ደረጃ ዝበጽሐ ይኹን። ብዙሓት ተወለድቲ ትግራይ ባንዳ፣ ከዳዕ፣ ጠላም እዮም ዝበሃሉ። Against the Italians. So you remember, he told me, I said, "Of course I remember, I was there at 10." በፕሮፓጋንዳ የሀገር ፍቅር ስሜታቸው የኮሰመነውንና የሉዓላዊነታችን ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኦ ኣርእስቲ ኣብ ዞባ ቀርኒ ኣፍሪቃ ኣገደስትን ክንፈልጦም ዘለና፣ ክንመሃረሎም ዘለና፣ ክንዳለወሎም ዘለና ዝበልክዎም ዜናታት ከከም ኣድላይነቶም ናብዚ ሒዘዮም ቀሪበ ኣለኹ። ስለዚ ብዛዕባ ናይ ኤርትራ ብዙሕ ኣገዳስነት ዘለዎ ትምህርቲ ካብ ጀነራል ስብሓት ኤፍሬም ከምኡውን ካብ ፕረዚደንት ኢሳያስ ንኣገዳስነት ዕደና ወይ ድማ እቲ ዕደና ናይ ኤርትራ እቲ ዝኣቱ ከመይ ከም ዝኾነ ብዛዕባኡ ዝተዛረቦ ክንርኢ ኢና። ተወሳኺ ብዛዕባ ኢትዮጵያ፣ ኣካይዳ ናይ ኢትዮጵያ፣ እቲ ኩነታት ናይ ኢትዮጵያ እንታይ ይመስል ክንርኢ ኢና። ኣብ ኤርፖርት ናይ ኣዲስ ኣበባ ዘጋጥም ዘሎ፣ እዚኣ ናይ ግድን ኩሉ ሰብ ክሰምዓ ዘለዎ፣ ናብ ኩሉ ሰብ ድማ ክትባጻሕ ዘለዋ እያ። ክንደይ ግዜ ኢና ንነግር ዘለና፣ ግን እቲ ጸገም ሰብ ኣይርድኦን እዩ ዘሎ። ብተደጋጋሚ ድማ እቲ ሽግር የጋጥም ኣሎ። ካብ ትግራይ ዝመጽእ ዘሎ ፊሎዞፊ ንዑ ዝትንክፍ፣ ነዚ ናትና ንሕብረተሰብና ዝትንክፍ ኩነታት ድማ ክንርኢ ኢና። ላይክ ግበሩ፣ ሰፖርት ግበሩ። ናትኩም ደገፍ ነዚ ቻነል የዕብዮ፣ የድክሞ። ስለዚ ናባኹም ይገድፎ። መጀመርያ እንታይ ይካየድ ኣሎ ኣብቲ ዞባ እቲ ብዛዕባኡ እስከ ክንርኢ። ካብ ሚኒስትሪ ምክልኻል ናይ ኢትዮጵያ ዝመጸ ሓበሬታ እውን ኣሎ። እስከ first of all, we want to start with this one. What's going on ኣብ ኢትዮጵያ? እስከ በዚያ ንጀምር። ክልል አሁንም ከባድ ውጊያዎች በመደረግ ላይ ናቸው። በተለይም በክልሉ ትላልቅ ከተሞች የሚደረጉ ውጊያዎች ከቅርብ ጊዜ ወዲህ እየታዩ ይገኛሉ። እንደሚታወቀው ባለፈው ሳምንት በባህር ዳር ከተማ የፋኖ ታጣቂዎች ሰብረው በመግባት በከተማው ለሰዓታት የዘለቀ ከባድ ውጊያ እንደነበር አይዘነጋም። በትናንትናው ዕለትም በሸዋሮቢት ከተማ በመንግስት ኃይሎችና በፋኖ መካከል የሰው ሕይወት የጠፋበት ከባድ ውጊያ ተደርጓል። ከአዲስ አበባ በስተሰሜን ምስራቅ 220 ኪሎ ሜትር ርቀት ላይ በምትገ So ኣብ ኢትዮጵያ እቲ ኩነታት ብፍላይ ኣብ ክልል ኣምሓራ ብዕጡቓት ጉጅለ ፋኖ ዝግበር ዘሎ ውግእ ብዙሕ ሸፈነ ይረክብ ኣሎ። ብዙሕ ምዕባለታትን ብዙሕ ለውጥን ይገብሩ ከም ዘለውን፣ ከተማ ተቆጻጺሮም፣ ዓዲ ተቆጻጺሮም፣ ከምዚ ተቆጻጺሮም ዝብል ዘረባ ድማ ክትሓልፎ ዘይትኽእል ኣካል ናይቲ ዜና ናይ ኢትዮጵያ እዩ ኮይኑ ዘሎ። ኣብ ሓደ ደይኮነስ ኣብ ኩሉ እቲ ፕላትፎርምስ ዳርጋ ብዛዕባኡ ጥራይ ክዝረብ ዝውዕልን ዝሓድርን፣ ብኩሉ ማዕከናት ዜና፣ ብትዊተር፣ ብኩሉ እውን ትሰምዕዎ ትህልዉ ኢኹም። ሓደ ነገር ዝተንበሃልካ እንተሎ ድማ ሞመንትም ወይ ድማ ናህሪ ይረኽቡ ከም ዘለውን፣ እዚ ድማ ሞራል ድማ ብፍላይ ኣብ ወታደራዊ ረምፂ ሞራል ኣገዳስነት ኣለዎ። ሞራል ዘለዎ ሰራዊት ደፊኡ ንቕድሚት ክኸይድ፣ ልዕሊ ኩሉ ድማ እቲ ኣብ ኣምሓራ ዘሎ ሰራዊት ብዙሕ ካብቲ ፈደራላዊ መንግስቲ ገለ ተማሪኹ፣ ገለ ድማ ብወለንቱ ይጽንበሮ ስለ ዘሎ፣ ናይ ህዝባዊ ግንባር እውን ድማ ካብ ህዝቢ ዝተበገሰ ግንባር እውን ስለ ዝኾነ፣ እቲ ፋኖ ደገፍ ናይ ህዝቢ ስለ ዘለዎ ንኽስዕሮ ኣዝዩ ከቢድ እዩ። ክስዕረካ ተዘይኮይኑ ክስዕሮ ኣይትኽእልን ኢኻ። ስለዚ እዚ እውን ሓደ ካብቲ ነቲ ኩነታት ንቕድሚት ዝደፍኦ ዘሎ እዩ። ካብኡ ዝተበገሰ እቲ ፈደራላዊ መንግስቲ ኣብ ዝሓለፈ ዝተፈላለዩ እዋናት ዝዛረቦ ዘሎ ነቲ ጠቕላላ እቲ መንግስቲ ናይ ኢትዮጵያ ኣብቲ ክልል ኣምሓራ በቶም ተወለድቲ ኣምሓራ ደገፍ ኣለዎ ኢልካ ክትዛረብ እውን ኣሸጋሪ እዩ። ኣምሓራ ድማ ኣዝዩ ኣገዳሲ ኣካል ሕብረተሰብ ናይቲ ኤሊት ናይ ኢትዮጵያ፣ ኣብ ፖለቲካ፣ ኣብ ቁጠባ፣ ኣብ ካልእ ጽላት፣ ኣብ ማሕበራዊ ህይወት፣ ኣብ ባህላዊ ህይወት ልዑል ጽልዋ ዘለዎ እዩ። እቲ ደርፍታት ብኣምሓርኛ ነቲ ናይ ፋኖ ቃልሲ ዝድግፍ ዝወፅእ ዘሎ ደርፍታት ድማ መመሊሱ ካብ ካልኦት ተወለድቲ ዋላ ኣብቲ ደርፍታቶም ኮሜንት ክትርኢ ከለኻ ካብ ኦሮሞ ድዩ ካብ ካልእ ክልላት ደገፍ ከም ዝረክብ ዘሎን፣ እዚ ኩነታት እዚ ድማ ልክዕ እዚ ሕጂ ዝኸዶ ዘሎ ኣብ 2016 ጀነራል ስብሓት ኤፍሬም ክትግረሙ ኢኹም። ክሳብ ክንደይ ኣተሓሒዙ ተዛሪቡ ከም ዝነበረ ጽንሕ ኢልና ክንሪኦ ኢና። ኣብቲ ናይ ኤርትራ እስከ ንቐጽል፣ ናበይ ገጹ ክኸይድ ይኽእል እዚ? የሚገኘው ሸዋሮቢት ከተማ ትናንት የተከሰተው ከባድ ውጊያ ለሰዓታት የቆየ ነበር። ከእኩለ ቀን በኋላ 7 ሰዓት አካባቢ ተጀምሯል በተባለው በዚህ ውጊያ እስከ ምሽት 4 ሰዓት ገደማ ድረስ በተለያዩ የከተማው አካባቢዎች እንደዘለቀ ቢቢሲ ዘግቧል። በሸዋሮቢት በመከላከያና በፋኖ ታጣቂዎች መካከል በተካሄደው ውጊያ ከነፍስ ወከፍ የጦር መሳሪያዎች አንስቶ የከባድ መሳሪያዎች ድምፅ ይሰማ እንደነበረ ነዋሪዎች ገልጸዋል። ተኩሱ እጅግ በጣም የሚረብሽና ከባድ ስጋት የሚፈጥር ስለነበር ሁሉም በየቤቱ ነው የተቀመጠው ሲሉ ስለ ዳርጋ እቲ ዝወፅእ ዘሎ ስእልታትን ቪድዮታትን እንተሪኢኹሞ፣ ከምዚ ጅግንነት ናይ ፋኖ ኢሎም ሓንሳብ ኣብ ከተማ እናተኮሱ ከለዉ፣ ብሓፈሻ ኣብቲ ልምዲ ናይቲ ህዝቢ እውን ብረት፣ ዳርጋ ብዙሕ ሰብ ብረት ቅድሚ እዚ ኩነታት እውን ነይርዎ እዩ። ስለዚ ናይ ብረት ምስካምን ብረት ሒዝካ ምኻድን ኣካል ኣብቲ ሕብረተሰብ ዝፀንሐ እዩ። ምስኡ ሕጂ ክትሪኦ ከለኻ ምስኡ ዝግበር ዘሎ ውግእ ምስቲ ዓወታት ዝበሃል ዘሎ ከምዚ ትረንዲ እናኾነ ይመፅእ ኣሎ። እቲ ወተሃደር ኮይንካ፣ ፋኖ ኮይንካ ክትረአ ገለ ከምዚ ኣገዳሲ ነገር ኣብቲ ሕብረተሰብ፣ ነዚ ነገር ካብ ሓደ ቃልሲ ክዕወት ተኮይኑ እቲ ህዝቢ ኣኽብሮት ክህቦ ክኽእል ኣሎ፣ ህዝቢ ክሳተፎ ክኽእል ኣሎ። ብዘይ ህዝቢ ክዕወት ዝኽእል ቃልሲ የለን። እዚ ከዓ ልዕሊ ዝኾነ ይኹን ዝፈልጦ ኤርትራዊ እዩ። ናይ ኤርትራ ሰውራ፣ ናይ ኤርትራ ቃልሲ ብምሉ ህዝቢ ስለ ዝነበሮ እዩ። ህዝቢ ስለ ዝዓብኦ፣ ህዝቢ ስለ ዝተሳተፎ፣ ሓፋሽ ውድባት ኮይኑ ድዩ፣ ነቲ ህዝቢ ዘዕጥቕን ስንቂ ዝህብን ዝነበረ ህዝቢ እዩ። ህዝቢ እንተለካ ኮይኑ ዝኾነ ጸላኢ መጺኡ ንኽስዕረካ ኣዝዩ ከቢድን በዳሂን እዩ ዝገብሮ። ምናልባት ክስዕረካ ኣይክእልን እንድዩ፣ ግን ግዜ ክወስድ ይኽእል፣ ከከም ክበድ ናይቲ ጸላኢ ማለት እዩ። ሎሚ ዘሎ ጸላኢ፣ ኣቢ ኣሕመድን እቲ ሰራዊት ናቱን ክትሪኦ ከለካ ድማ እዚ ንሪኦ ዝጸናሕና እዩ። ዳርጋ እዚ ዝተዛረብዎ ከምዚ እናገበሩ እዮም ዘውፅእዎ ዘለዉ። እስከ ንስማዕ ናብቲ ሚኒስተር ምክልኻል ዝበሎ፣ ቅድማ ሚኒስተር ምክልኻል ዝበሎ ክንርኢ፣ ለንቀደ እዚ ተወላዲ ናይ ትግራይ ዝኾነ ሚኒስትር ምክልኻል ናይ ኢትዮጵያ እዩ። እስከ ብዛዕባ እዚ ዝገበሮ ኢንተርቪው ንእሽተይ ክፋል እዚኣ ክንሰምዓ። ብብዙሓት ተወለድቲ ትግራይ ባንዳ፣ ከዳዕ፣ ጠላም እዮም ዝበሃሉ። ኢኻ እውን ትበሃል። እንታይ ይስምዐካ? እንታይ ዓይነት ሕቶ ኢኻ ትሓተኒ ዘለኻ? ኣብዚ እዋን እዚ ከምዚ ዓይነት ሕቶታት ብወገነይ መልሲ የድልዮም እዩ ዝብል እምነት የብለይን። ኮይኑ ብስሩ ብተወሳኺ እውን ከም ባህርያተይ ኣብርሃም ሰባት ስለ ዘሞገስዎ፣ ስለ ዝደገፍዎ፣ መቑታ ዝስምዖ፣ ስለ ዝነቐፍዎን ዝጸረፍዎን ከዓ ካብ ዓላምኡ ንድሕሪት ዝብል ሰብ ኣይኮንኩን እሞ፣ ብዙሕ ኣየጨንቐንን እቲ ከምዚ ዓይነት ነገራት። እዚ ጉዳይ እዚ ንዓይ ብዙሕ ትርጉም እውን ኣይህበንን። እቲ ዝነበረ ኩነታት ትግራይ ኣይኮነን ዶ ጸርፍስ ካሊእ እውን ዝውሰኾ እንተኾነ ዝተሓዝ ነገር እዩ ኢለ ኣይኣምንን። ገገሊኡ እውን ስለ ዘቕረበ ናተይ ወገን ኢሉ እውን ስለ ዝኣመነ ይመስለኒ እቲ ጉዳያት ብኡ ደረጃ ዝግለጽ ዝነበረ ንግግራት ማለት እዩ። ብስሩ ግን ከምዚ ዓይነት ፍረጃ ክህቡ ሓላፍነት ዝተዋሃቦም ኣካላት መን እዩ ወሃቢ ሽምን ፍረጃን? በርግጽ እዞም ሰባት እዚኦም ንህዝቢ ትግራይ ውሕስና ዝኾኑ ሰባት ድዮም? ንህዝቢ ትግራይ ዝሓስቡ ሰባት ድዮም? ወይስ ኣይኮኑን ዝብል ንግዜ እንተንገድፎ። ነዊሕ ኢንተርቪው እንዲ ገይሩ፣ ካብቲ ኢንተርቪው ናቱ፣ ሓንቲ ካብተን ትሪገር ትገብር ሕቶ እያ። ብተወለድቲ ናይ ትግራይ ከም ባንዳ ወይ ሽፍታ ከም ዝበሃል እዩ። እዚ ድማ ኦፍ ኮርስ ኣብ ፈደራላዊ መንግስቲ ሚኒስትር ምክልኻል ክኸውን ድሕሪ ተመሪጹ ኣሎ። ኣብቲ ግዜ እቲ ኣብ ጎኒ ኣቢ ዝነበረ ሰብ ክኸውን ክኽእል ኣለዎ። ሶ እዚ እቲ ሚኒስትር ምክልኻል ክኸውን ከሎ፣ ክምለሳ እያ ንሱ ዝበላ ዘረባ። እንታይ ኢሉ? ገለ ካብቲ ዘረባ ብዛዕባ እቲ ናይ ወልቃይትን ራያን እቲ ኣከራኻሪ፣ ኣብ መንጎ ህዝቢ ኣምሓራን ህዝቢ ትግራይን ኣከራኻሪ ቦታ ኮይኑ ዘሎ እቲ ወልቃይት ዝበሃል በዓል ሑመራ፣ ከምኡ ድማ ራያ፣ እዚኦም ቦታታት እዚኣቶም ኣምሓራ ብታሪኽ ንዓና ይግባኣና እዩ ክብሉ ከለዉ፣ ትግራይ ድማ ብቅዋም ናይቲ ሃገር፣ ሕገ መንግስቲ ናይቲ ሃገር ንዓና እዩ ዝግባእ ዝብል፣ እቲ ቅዋም ድማ 95 ኣቢሉ ዝጸደቐ፣ 93፣ 95 ኣቢሉ ዝጸደቐ እዩ። So what we see here፣ ኣብይ ኣሕመድ እቲ ፈደራላዊ መንግስቲ እቲ ቦታ እቲ መጀመርያ ኣብ ትሕቲ ቁፅፅር ናይ ፈደራል ክኸውን ከም ዘለዎ፣ እቲ ህዝቢ ተሰዲዱ ዘሎ ናብ ቦትኡ ምስ ተመለሰ ድማ ሪፈረንደም ክግበረሉ፣ ናብ ዝደለዮ ድማ ንክመርፅ፣ እቲ ህዝቢ ድማ ናበየናይ ክልል ክኣቱ ይደሊ ናቱ ምርጫ ክኸውን ዝብል መርገፂ ሒዙ ይኸይድ ኣሎ። እዚኣ ግን ብዙሕ ግዜ ተወለድቲ ትግራይ ከምኡ እውን ኣምሓራ ክዛረቡ ከለዉ እዚኣ ከም መጣልዒት ካርድ ተጠቂሙላ ከም ዘሎ ኣቢ ነዞም ክልተ ወገናት ንትግራይ ይኹን ኣምሓራ ኣብ ኢዱ ንምእታው፣ ኣምሓራ ክመፅዎ ከለዉ ንዓኹም እየ ክበኩም፣ ካብ ጥንቲ ናትኩም እዩ፣ ታሪኽኩም እዩ ዝብል ክብል ከሎ፣ ተጋሩ ክመፁ ከለዉ ድማ ሕገ መንግስቲ ናትኩም እዩ፣ ህዝቢ እውን ናትኩም ናባኹም እዩ ዝቐርብ። ስለዚ ንክልቲኦም በዚኣ ገይረ ከምዛ ስጋ ጠልጠል እናበልኩ ከባልዖም ክነብር እየ ዝብል ኣተሓሳስባ ከም ዘለዎ ኣብ ካልእ ግዜ ካብ ኢሊት ናይ ትግራይ ዝወፀ ቪድዮ ኣምፅኤልኩም ነይረ። እዚ ጀነራል፣ እዚ ሚኒስትር ምክልኻል ድማ ነቲ ሕጊ ናይ ኣቢ ተኸቲሉ ከምኣ ተስምዕ ዘረባ እዩ ዝዛረብ። ኣባ ድሓን ኣብ ካልእ ግዜ ክንሪኦ ክንፍትን ኢና ምስቲ ናይ ትግራይ ዝብልዎ። ንሕጂ ግን እዚኣ እቲ ጀነራል ናቶም ድማ እዚ እቲ ሚኒስትር ምክልኻል ክኸውን ከሎ ሓለቓ ስታፍ ናይ ኢትዮጵያ ድማ ስምዕዎ። በፕሮፓጋንዳ የሀገር ፍቅር ስሜታቸው የኮሰመነውንና የሉዓላዊነታችንን ጠላቶቻችን ተገንዝበዋል። የመከላከያ ሰራዊት ኃይሉ እንዲበታተን ተረባርበዋል። ውስጣዊ አቅሙን ለማዳከምም የተቀነባበረ ሴራ ወጥነው ተንቀሳቅሰዋል። በከበባ አጥቅተው ትጥቁን ዘርፈው ባዶ እጁን ለማስቀረትና ሀገሪቱ የውጭ ጠላት ቢመጣ ልትከላከል የምትችልበትን አቅም እንዳይኖራት መጠነ ሰፊ ጥቃት ከፍተውበታል። እንታይ ኢና ንርኢ ዘለና? እዚ ኤርትራውያን ወይ ሶማላውያን ዝገብርዎ ኣይኮኑን፣ ህዝቢ ኢትዮጵያ ዝገብሮ ዘሎ እዩ። እዚ ከዓ ነቶም መራሕቲ ንኩላቶም ብዛዕባ ከም ናይ ኣቢ ከምዚ ዓይነት ዝገብርዎ ቪድዮታት እውን መወዳእታ የብሉን። እቲ ሪስፔክት ኣብቲ ህዝቢ ዘለዎም፣ ተቐባልነት ኣብቲ ህዝቢ ዘለዎም፣ ከምኡ ድማ ኣብ ዘረባታቶም ዝገብርዎ ጉድለት፣ ንኣብነት ኣብዚኣ ሌቴስት ዓበይቲ ከዋኽብቲ ሓሙሽተ ኮኾብ ኩሉ በለጭለጭ ዝብል ክዳን ገይሩ ክዛረብ ከሎ ሓለቓ ስታፍ ናይ ወታደራዊ እዚ ናይ ኢትዮጵያ ክኸውን ከሎ ንፋኖ ክስዕር ዘይከኣለ ብዙሕ ክትፍክርን ክትዕንድርን ትኽእል ኢኻ። ፋኖ ግን ኣዲስ ኣበባ ክንኣቱ ኢና ኢሉ ነይሩ፣ ክሳብ ሕጂ ብዘይምእታዉ እታ ዝዓበየት ዓወት ናቱ ገይሩ ዝቆፀራ እሳ እያ። ናብ ኣዲስ ኣበባ ክንመፅእ ኢና ተባሂሉ ነይሩ፣ እንተኮይኖም ዘይመፁ። ስለዚ ንኣዲስ ኣበባ ከድሕን ስለ ዝኸኣለ፣ እቲ ኣዲስ ኣበባ ኣብ ኢዶም ክትህሉ ስለ ዝኸኣለት ከም ዓብዪ ሓይልን ከም ዓብዪ መፈከርን ነጥቢ ገይሩ ተጠቂምዎ። እዚ ድማ ብዙሓት ወገናት ኢትዮጵያውያን ክሳብ ክንደይ ተዳኺሙ ከም ዘሎ ከይተረድኦ ነቲ ሓቂ የጋልፀሎም ከም ዘሎ እዮም ዝገልፅዎ። ንእሽተይ እሞ ክንሰምዖ፣ then we will move to the next topic. ህዝብ ውስጥ የተደበቁ ስለሆነ ለህዝቡ ህይወትና ንብረት በምናደርገው ጥንቃቄ ጊዜ ቢወስድብንም በአሁኑ ጊዜ ዋና ኃይላቸው ተደምስሶ ካፈርኩ አይመልሰኝ በሚል ጣረ ሞት ውስጥ ያሉና ግብዓተ መሬታቸውንም በቅርቡ እንደሚሆን እናያለን። ነፍጠኛ ነቶ ሲያቅለበልበው እንደ ቡላጭቶ በእርሳስ ቀለመው። ከምዚኣ ትርእይዎ ዘለኹም እዩ። ብዙሕ ነገራት እዩ ዘሎ። ሕጂ እስከ ናብታ ኔክስት ቶፒክ ክሰግር። የኤርትራ መንግስት ለንደን በሚገኘው የኤርትራ ኤምባሲ ከእንግሊዝና ከአየርላንድ ኤምባሲ ጋር በጋራ ባወጣው መግለጫ በትግራይ ጊዜያዊ አስተዳደር በተደጋጋሚ የሚገለጸው የኤርትራ ወታደሮች በትግራይ ግዛት ላይ ሰፍረዋል የሚለው መረጃ ከእውነት የራቀ መሆኑን ገልጿል። የኤርትራ ወታደሮች በሉዓላዊ የኤርትራ ግዛቶች ውስጥ መሆናቸውንና በኢትዮጵያ አንድም ጦር እንደሌለ በመግለጫው ላይ የሰፈረ ሲሆን የህወሓት ቅጥረኛ ጥቅም አራማጆች ከጦርነቱ ጀምሮ ተደጋጋሚ መሰል ትረካዎችን እያሰሙ ነው በማለት ወቅሷል። በትግራይ ክልል መንግስትና በኢትዮጵያ መንግስት መካከል ለሁለት So እንታይ ንርኢ ኣለና? እዚ ዜና እዚ ኣብ ዝሓለፈ እውን ኣቕሪበልኩም ነይረ። መንግስቲ ኤርትራ፣ ኣምባሳደር ኤርትራ ኣብ ዓዲ እንግሊዝን ኣየርላንድን ነቲ ሓደ ፅሑፍ ፅሒፉ ናብቲ ቤት ፅሕፈት ከም ዝለኣኸ፣ እዚ ብተደጋጋሚ ካብ ኤውሮጳውያን ከምኡ እውን ካብ ኣሜሪካ፣ ብፍላይ ድማ ካብ መራሕቲ ናይ ትግራይ፣ ሰራዊት ኤርትራ ካብ ሉላዊ መሬት ናይ ትግራይ ክወፅእ ኣለዎ እናበሉ ዝዛረብዎ ሓቅነት ዘይብሉ ኣብ ሓሶት ዝተመርኮሰ ከም ዝኾነ፣ ኤርትራ ድማ ኣብ ልኡላዊ መሬታ ከም ዘላ ብንፁር ቋንቋ ከም ዝገለፀን፣ እዚ ዜና እዚ ናብ ውሽጢ ክኣቱ ምጅማሩ ድማ ፅቡቕ ነገር እዩ። ምክንያቱ ንሳቶም ጠፊዎም ኣይብልኒ፣ ውራይ ኢልካ ነቲ ናይ ዓለም ምድንጋፅ ንክትረክብ ከምቲ ልክዕ ውግእ ክጅምር ከሎ እንታይ ገይሮም? ውግእ ክጅምር ከሎ ሚሳይል ንኤርትራ ክንትኩስ ኢና ኢሎም ተኩሶም። ስለምንታይ ከምኡ ገይሮም? ዓያሹ ስለ ዝኾኑ ነው። እቲ ኮንፍሊክት ኢንተርናል ከምዚ ናይ ኣምሓራ ከይከውን፣ እዚ ናይ ኣምሓራ ምስ ኣቢ፣ ምስ ፈደራል ዝገብርዎ ዘለዉ ብዙሕ ዕንወት እናወረዶም ከሎ ዓለም ኣይትፈልጦምን እያ ዘላ። ስለምንታይ? ውሽጣዊ ኩናት ስለ ዝኾነ ዝኾነ ኣቓልቦ ኣይረክብን እዩ። ተጋሩ ግን በቲ ዝነበሮም ሚሳይላት ንኤርትራ ተኩሶም ነቲ ውግእ ኢንተርናሽናል ንክገብርዎ፣ ሃገር ናብ ኢትዮጵያ እንተመፅያ ኢንተርናሽናል ስለ ዝኸውን እቲ ውግእ ናይ ዓለም ሸፈነ ናይ ዜና ክረኽቡ ክእሉ እዮም። ስለዚ እቲ ስትራተጂ ንኤርትራ እንተዓዲምካያ ቆላሕታ ናይ ዓለም ክትረክብ ትኽእል፣ እንተዘይዓዲምካያ ከምቲ ናይ ኦሮሞ ካብ 2018 ጀሚሩ ክሳብ ሕጂ ዝቕፅል ዘሎ ዝኾነ ዓለም ዘይትዛረበሉ፣ ካብ 2023 ወርሒ 8 ጀሚሩ ናይ ፋኖ ቃልሲ ድማ ብዙሕ ቆላሕታ ዘይረኸበ ከምኡ ምኾነ ናይ ኤርትራ ናይ ትግራይ ድማ። ንሳቶም ግን ናይ ዓለም ኢንተርናሽናል ሚድያ ቆላሕታ ንክቦም ንኤርትራ ሃሪሞም ዓለም ሙሉእ ዝኾነንዮ ተግባር ገይሮም። ኤምባሲ ናይ ኣሜሪካ ኣብ ኢትዮጵያ ዝነበረ፣ ሚኒስትሪ ጉዳያት ወፃኢ ናይ ሽዑ ዝነበረ ማይክ ፖምፔዮ፣ ኩላቶም ነቲ ኩነታት ነቲ ኣክት ቅቡል ከም ዘይኮነን እዚ ድማ ክኹነን ዝግብኦ ምዃኑ ገሊፆም ነይሮም። ስለዚ ኤርትራ ናብቲ ኩናት ክትኣቱ ኢንቪቴሽን ዕድመ እዩ ተገይሩላ፣ ተገዲዳ እያ ናብቲ ኩነታት ኣትያ። And this is the truth። ከምዚ ኢሉ እናሃለዎ ከሎ ነቲ ኩነታት ጠማዚዞም፣ ሕጂ እቲ ኩነታት ምስ ተወደ ድማ ኤርትራ ኣብ ሉላዊ መሬት ኣላ። ምናልባት ንሳቶም ግን በቲ ናቶም ኣተሓሳስባ ገቢቶም ሒዞሞ ዝነበሩ ን20 ዓመታት መሬት ናይ ኤርትራ መሬቶም ኮይኑ ስለ ዝስምዖም ዘሎ፣ እቲ ናይ ቀደም ፕራይም ሚኒስተር ዝነበረ መለስ ዜናዊ ካብቲ ዶብ ዝተሓንፀፀ ብይን ዝተዋሃቦ ፍርዲ ዘይብሉ ብይን ናይቲ ኮሚሽን ዶብ ዝነበረ ንዑ ጥሒሱ ዝኸይድ ከም ዝነበረ በቲ ናይ ኣሜሪካ ፖለቲካ ኤሊት ይድገፍ ስለ ዝነበረ ሰኔተርስ ናይ ኣሜሪካ ዘውፅዎ ሓቂ እዚ ድማ። ስለዚ ሕጊ ጥሒሱ ይኸይድ ስለ ዝነበረ እቲ መሬት እቲ ናቶም ኮይኑ ይስምዖ እንተነይሩ ካልእ ኣርእስቲ እዩ። ኣብዚ እዋን እዚ ግን ጌና ኣብ ሕማቕ ኩነታት ከሎ እቲ መርሕነት ናይ ትግራይ ንኤርትራ ካብ ምኽሳስ ግን ዓዲ ይወዓለን። እዚ ድማ ውራይ ኢልካ ዝግበር ንኤርትራ ብሕማቕ ንኽጥቀስ፣ እቲ ኣብ ልዕሊ ኤርትራ ወሪዱ ዘሎ እገዳ ንኸይለዓል፣ ኤርትራ ሕጂ ክሳብ ሕጂ ዓለም ለኻዊ ሕጊ ትጥሕስ ኣላ ዝብል ምኽንዩነት ንምፍጣር ዝጥቀምሉ ዘሎ ኣጀንዳ ምዃኑ ክንፅረልና ክኽእል ኣለዎ። ስለዚ again and again እዚ ኩነታት እዚ ንኤርትራዊ ንፁር ክኸውን ክኽእል ኣለዎ። ንሳቶም እንታይ ኣጀንዳ ናቶም ካልእ ኣርእስቲ እዩ። ኣብዚ ኸዓ ሓደ ጀነራል ናይ ትግራይ ለንቀነ ዘውፅኦ ዘረባ ኣሎ፣ እስከ ንስማዓዮ። ክመጽእ ይኽእል እዩ። ገደል ምሃብ ክመጽእ ይኽእል እዩ። እዚ ጀነራል እዚ ሓደ ካብቶም ናይ 1998 ውግእ ዝመርሑ ትግራዎት ንኤርትራ ስልጣን ናይ ኤርትራ መርሕነት ገምጢልካ ነቲ ሃገር ንምቁፅፃር ዝነበረ ዕላማ ኣብኡ ካብ ዝተሳተፉ ይስምዕዎ። እንታይ ይብል ኣሎ ሕጂ? እዚ ከም ተጋሩ ተዘይተዓቂብናዮ ፅባሕ ከም ሶርያ ክንከውን ኢና፣ ፅባሕ ከም የመን ክንከውን ኢና፣ ፅባሕ ከም ሶማልያ ክንከውን ኢና፣ ፅባሕ ከም ሊብያ ክንከውን ኢና፣ ፅባሕ ከም ሶማልያ ክንከውን ኢና፣ ፅባሕ ከም ኢትዮጵያ ክንከውን ኢና። በቃ ገደል ምሃብ ክመጽእ ይኽእል። ፅባሕ ከም ኢትዮጵያ ክንከውን ኢና። That's interesting። ፅባሕ ከም ሶማልያ ክንከውን ኢና። ሶማልያ እንታይ ድዮም? ሃገር ኣለዎም። የስ፣ ኣብ ውሽጦም ፀገም ኣለዎም፣ ግን ወርስ ንሶማልያ ከምኡ ጌርካ ትግራይ እኮ ሓደ ክልል እዩ፣ ሃገር ኣይኮነን። ስለዚ ንነብሶም ከመይ ገይሮም እዮም ዝርድዋን ዝገልፅዋን? ኢሉዥን ክትብሎ ትኽእል ኢኻ፣ ሕልሚ ክትብሎ ትኽእል ኢኻ። ፋይን፣ ሰብ ከም ድሌቱ ክሓልም፣ ከም ድሌቱ ክሓስብ፣ ከም ድሌቱ ክትንትን ይኽእል እዩ። ብሓፈሻ ግን እቲ ኢሉዥን ናቶም ወይ ከዓ እቲ ሕልምታት ናቶም ሓንቲ ኣብዚኣ ሓደ ፃዕዳ ምስ ሓደ ትግራዋይ ዝገበራ ኢንተርቪው ከርእየኩም እየ፣ እንታይ ዓይነት ሕልምታት የሳስዩ ከም ዘለዉ ንክንፈልጥ ማለት እዩ። Listen to this one። ኤርትራን ህዝቢ ትግራይ ዝተዋሰበ ህዝቢ እኮ እዩ። ሓው ዝብልስ ንእሽተይ ርሕቕ ይበልዎ። መምህር ገብረኪዳን ደስታ ጌጋ እዩ። እዚ ቋንቋ እዚ ብመብስዎ ዝግለጽ ኣይኮነን። እዚ ቋንቋ እዚ ካብ ምጥቃም፣ ብፍላይ ኣብ ሚድያ ዘለኩም ማሕበራዊ ሚድያ ኣክቲቪስታት፣ እዚ ቋንቋ እዚ ከይትጥቀሙ እናበሉ ብቐረባ ግዜ ብመሳናዮ መምህር ገብረኪዳን ደስታ እናገለጽዎ ጸኒሖም እዮም። ኣብ ብዙሕ መጽሓፍቶም ብመብስዎ ሓደ ዝኾነ ዝተዋሰበ ሕብረተ ህዝቢ ገለ ዝበሃል ቋንቋታት ግደፍዎ፣ ፀላእቲ ኮነ ኢሎም ዝፈላለይዎ ህዝቢ፣ ብታሪክ ኣጋጣሚ ዝፈለይዎ ህዝቢ ናብ መውስቦ ዝርክብ እዚ ናብ መውስቦ ደረጃ ይተውርድዎ እናበሉ ከይዶም ንሶም ጌጋ ምኳኑ ናብ ነገርና ነይሩ። ንሕና እውን ሓደ ሓደ ግዜ ዝተዋሰበ ህዝቢ እኮ እዩ፣ ሓደ ህዝቢ እዩ። እሱ ኢንተርቸንጀብል እዩ፣ ቋንቋታት እናተቃየረ እናተጠቀምናሉ መፂና ኢና። ምኒልክ ኣሎ ይፈልጥ እያ ብወገን ኤርትራ ኮይኑ ዋላ ሰብ እዚ ዘረባ እዚ ፅንሕ ኢልና እውን ክንሰምዖ ኢና። ካበይ ዝበገስ እዩ? እንታይ እዩ እቲ ዕላማ? ተወሳኺ ኣብዚ ሓደ ናይ መንነት ቅልውላው ዘለዎ ንባዕሉ ብዛዕባ መንነት ኤርትራውያን ይዛረብ ኣለኻ። They already developed a modern Eritrean identity, and the Tigrayan fellows are Ethiopians, and Alula was an Ethiopian colonialist who subjugated them. Yes. The story, of course, of Ras Wolde Michael is a reflection of that. In 1995, I came እዚ እንታይ ገይሩሉ? ሓደ ኢንተርቪው ገይሩሉ ምስ ሓደ ትግራዋይ። እንታይ እዩ ዝብል? ራስ ኣሉላ ንኤርትራ ሓራ ከውፅእ ይመፅእ ነይሩ። በዓል ራስ ወልድ ሚካኤል ዝበሃሉ ኤርትራውያን ኤርትራዊ መንነት ክፈጥሩ ምፍታኖም ከም ህውተታ፣ ከም ሚት ወይ ከዓ ከምዚ ሕልሚ፣ ልክዕ እቲ ናይ ኣጀንዳ ናይ ዓባይ ትግራይ ማለት እዩ። ከምዚኣቶም ስኮላርስ ኣብ ድሕሪቶም መዓት መፅሓፍቲ ቀሪቦም ሰብ ከታልሉ ዝሰርሑ ማለት እዮም። ደሓን ከመይ ምዃኑ እቲ ታሪክ ግን መን እዩ ክነግር ዝኽእል? እቲ ታሪክ ፅንሕ ኢልና ክንሰምዖ ኢና። ንእሽተይ እሞ ክንሰምዖ፣ ነዊሕ እዩ ዝህውትት ብዛዕባ ኤርትራ። Again to Ethiopia. I came to Ethiopia every 2 years or so. So I was talking about it in Addis, and then I went to Asmara and gave the same talk to the leadership of the EPLF. I was told that Isaias is listening from the other room. And I was talking about Alula the way I did briefly with you now. And then they started. He was not a hero, he was a colonialist, he was an imperialist, he tried to destroy us, and so on and so on. Then the Minister of Foreign Affairs, I don't remember his name now, said, "You remember the monument that Mengistu built?" So ሕፅር ብዝበለ እንታይ እዩ ዝብል ዝመስለኩም? ራስ ኣሉላ ሓደ ሓያል ንጉስ ከም ዝነበረ፣ ሓያል ምዃኑ፣ ንኣፍሪካ ከድሕን ምስ ጥልያን ዝተዋግአ ብላብላ ከምኡ እናበለ እንድዩ ነቲ ታሪክ ከዘንቱ ዝፍትን። ከምዚ ኢለ ኣብ ኣዲስ ኣበባ ኣብ 1995 ምስ ነገርክዎም ስታንዲንግ ኦቬሽን ሂቦም ኣጣቂዖምሉ። ነታ ዘረባ ሒዙ ንመራሕቲ ናይ ህዝባዊ ግንባር መፂኡ ንዓ ምስ ገበሮም ግን እንታይ ይዛረብ ዘሎ እዚ ሰብ እዚ? ኣሉላ ንዓና ሓደ ገባቲ ገዛኢ፣ ጨቋኒ፣ ንህዝብና ዝጭቁን ዝነበረ፣ ክግብትን ክሰርቕን ዝመፀ እዩ ብምባል ከም ዝመለሱሉ። ሚኒስትር ጉዳያት ወፃኢ ሽዑ ዝነበረ ኣብ 1995 መን ነይሩ ሚኒስትር ጉዳያት ወፃኢ? እቶም ትዝክሩ ኣብ ኮሜንት ሴክሽን ግደፉለይ። I don't know፣ ኣብ ገለ ፖይንት ዓሊ ሰይድ ዓብደላ ከም ዝነበረ፣ ጴጥሮስ ሰለሙን እውን ከም ዝነበረ፣ ኖ ኖ፣ ሜይቢ ድሩዕ ክኸውን ይኽእል እዩ፣ ሃይለ ወልደትንሳኤ ድሩዕ ክኸውን ይኽእል እዩ፣ ሓደ ካብኣቶም ክኸውን ከም ዝኽእል ይግምግም። I don't remember it exactly right now. So ሽዑ ዝነበረ ሚኒስትሪ ጉዳያት ወፃኢ ናይ ኤርትራስ እንታይ ኢሉኒ? ንዓና እዚ ኣሉላ ትብሎ ዘለኻ ጅግና ኣይኮነን፣ ገዛይን ጨቋንን ጥራይ እዩ ኢልዎ። ትዝክሮ ዶ? ምናልባት ትፈልጦ ዶ ትኸውን? እቲ ሓወልቲ ናቱ ኣብ ደጎሊ መንግስቱ ሃይለማርያም ነዲቕዎ ዝነበረ ዓቢ ኢልዎ። ስምዕዎ ደሓን፣ ባዕልኩም ክሰምዕዎ እንታይ ይብሎ ኣብዚ። Alula in Dogali. There was a big monument of statue of Alula, the victorious Alula against the Italians. So you remember, he told me, I said, "Of course I remember. I was there attending the inauguration of it." He said, "Well, I myself blasted it with a bazooka." They destroyed, Alula for them is the great nemesis. So they keep mentioning, Alula was not only an angel. So እንታይ ኢሎም? እቲ ኣብ ደጎሊ ዝነበረ ሓወልቲ ናይ ኣሉላ ኣነ ባዕለይ በቲነ ፋሕፋሕ ኢትየሉ ኢልዎም። ስለዚ ተሰሚዕዎ ኣሎ እዚ ኤርትራ ካብ ትግራይ ዝመፅእ ዝነበረ ሓይሊ ይኹን ካብ ካልኦት መሳፍንቲ ካብ ኢትዮጵያ ዝመፅእ ዝነበረ ብዙሕ ዋጋ ይኸፍል ከም ዝነበረ እቲ ህዝቢ ኤርትራ። እቲ ህዝቢ ኤርትራ ዝበሃል እቲ ኤርትራዊ መንነት እዩ፣ ንዑ እዩ ከፍርስ ሕኹ ዝብል ዘሎ። ብእንግሊሽ ተዛሪቡ፣ ኣይሁዳዊ መበቆሉ፣ ንባዕሉ ካብ ኤሮጳ መፂኡ ናይ ጁ ስቴት ንፈለስጢማውያን ገቢቱ ኣብ ትሪኮላታ እናንበረ ከሎ ተገምጢሉ ናይ ኤርትራ ናፅነት፣ ናይ ኤርትራ ኤርትራውነት ዝበሃል ክህሉ የብሉን ክብል ከሎ ናይ ብሓቂ እቲ ሂፖክራሲ ናቱ ጎሊሑ ዝረአ። ደሓን ኣብ ካልእ ግዜ ከምፅኣልኩም እየ። ምናልባት ግዜ ተረኪቦም ብድሕሪት ክገብሮ እየ፣ ንክንፈልጦ ጥራይ እምበር ክሳብ ክንዱ ኣገዳስነት ስለ ዘለዎ ኣይኮነን። ኣብቲ ናይ ኢትዮጵያ፣ ኣብቲ ናይ ኣዲስ ኣበባ ቅድሚ ምስጋረይ ሓንቲ ኣብዚኣ ክልተ ነገራት ከብል እየ። መጀመርያ እሞ ብናይ ጀነራል ስብሓት ኤፍሬም ክንጅምር። ቅድሚ ናብቲ ታሪክ ፅንፅዋይ ምሕላፎም ግን ኣብዚኣ ኣላ ፅብቕቲ መልሲ ዝሃቦም ኣወል ስዒድ። ሓደ መዓልቲ ቢልዮነር ዝገብራ ኣውድ ኣሎ። ዘየቕስን ጎረቤት መዕረፊ ክንገብረሉ ኢልና እምበር ምስ ዓለም ምክሳስ ክንጅምር ምዃንና ኣየቕለብኩምን ዲኹም? ኣብ ሃገሮም ኮንካ ሓውኻ ክትጸርፍ፣ ሃገርካ ከተነኣእስ፣ ታሪኽካ ከተከሻምሽ ክርኢኻ እንከለዉ ንዕቑኻ እዮም። ትምህርትኻ ድዩ፣ ድምጽኻ ድዩ፣ ንብረትካ ድዩ፣ ሃገርካ ምእርናብ ተጠቐመሉ። ክትዛረብ እንተደሊኻ፣ ሓቂ እንተሊካን ግን ምስ ዓለም መዓልቱ ንጽበየሉ ዘለና ሕጋዊ ሕቶ ኣሎ። እንካ ዘረባ ነዞም ዝብለካ ከምዚ በሎም። ኣብ ኤውሮጳ ዘለኻ ቱርኪ ን316 ዓመት 1550 1866 ንህዝብና ናይ ዝገዝኣቶን ዝራሰየቶ ጸጋን ዕዳ ኣብ ዝባንክን ዝባን ደቂ ደቅኽን ኣሎ እሞ ዕዳ ክኽፈሊ ሃገረይ ትእውደኪያ በል ዝበሃል እንተደሊኻ። ኣብ ግብጺ ዘለኻ ን19 ዓመታት 1866 1885 ንህዝብና ናይ ዝገዝኣቶን ዝዘመተቶን ሃብቲ ተጸብጺቡ እቲ ዕዳ ኣብ ዝባን ደቅኺ ኣሎ እሞ ሰለም ኣይተብሊ በላ ዝበሃል እንተደሊኻ። ኣብ ጣልያን ዘለኻ ጣልያን ቸቺንያን ዝበሃሉ ዓሌታ ንእሽቶ ሮማ ክንፈጥረልኩም ኢና ብዝብል ምስምስ መጉሓፍ ዘይትደልዮም ሰባታ ዝገበረቶ ናን ዘእተወቶ መንዝራነትን ምድቓል ዓሌትን ኣብ ወራር ትሩቡሊ ሊብያን ኣብ ሰቲሞ ኣብ ትሬንታ ቺንኮ ድማ ኣብ ወራር ኢትዮጵያ ብግዱድ ኣዕስኪራ ናይ ዘጥፍኣቶም ኣቦታትናን ምዝመዛ ናጻ ጉልበት ናይ 150,000 ኤርትራውያን ኣባሓጎታትናን ሕቶ ካሕሳ ኣብ ዝባንኪ ኣሎ እሞ ግዜኡ ተቓሪቡ ኣሎ በላ ዝበሃል እንተደሊኻ። እንግሊዝ ዘለኻ ብዓቢኡ ጥልመት መብጽዓ ቀጺሉ ድማ ራስያ ናይቲ ጥልያን ዝገደፎ ኣብ ሕውየት ናጻ ኤርትራ ዓቢ እጃም ክትጻወት ትጽቢት ዝተነብረሉ ንብረት ዓበይቲ መራኽብ ብዓይነቱ ፍሉይ ዝኾነ ዕምቆት ወደብ ባጽዕ ክጾረን ዘይኽእል ኣዝየን ዓበይቲ መራኽብ ክመጻ እንከለዋ ካብ ወደብ ንማእከል ባሕሪ ወጺኡ ዝቕበለንን ጽዕነት ዘራግፋሉ ተንሳፋፊ ደረቕ ወደብ ድራይ ዶክ ኣብ እዋኑ ዝነውሐ ናይ ዓለምና ዝነበረ ተለፍሪካ ፋብሪካታት ቸሜንቶን ዓበይቲ ጀነሬተራትን ኤርትራውያን ሓድሕዶም ንምንቋት ኮነ ኢሉ ክልተ እዋን 1946 1950 ኣብ መንጎ እስላምን ክርስትያንን ዝወልዖ ናይ ማኢት ዜጋታት ህይወት ዝቐዘፈ ምቅትታል ክፋእ እንግሊዝ ኣብ ልዳቶም ኮንካ እሪ ቁጽር ኣቢልካ ኣጽሕፎም ኢኻ ዝበሃል እንተደሊኻ። ኣሜሪካ ዘለኻ ናይ ቃኘው ስቴሽን ናይ 25 ዓመታት ክራይ መሬት ከምቲ ናይ ሻቡ ወጻኢ ሚኒስተርኩም ነበር ጆን ፎስተር ዳላስ ከይሓፈረ ዝበሎ ኣብ ጉባኤ ሕቡራት መንግስታት ዓለም ኤርትራ መሰል ርእሰ ውሳኔኣ ተጠቒማ ናጻ ሃገር ከይትኸውን ዝፈጸመቶ ሽርሒ ህዝቢ ኤርትራ ሰውራ ምስ ኣበገሰ ድማ ሰውርኡ ንምድምሳስ ማእለያ ዘይብሉ ሰራዊት ኣሰልጢናን ኣጽዋር ኣዕጢቓን ዓሳ ክመውት ባሕሪ ንጽፍ ብዝብል ኣብ ቬትናም ዝተጠቐሞ ህሉው ስትራቴጂ ኣብ ኤርትራ እውን ከም ዝድገም ብምግባር ህዝቢ መታሕት ነብሱን ጥሪቱን ከም ዝሕረድን ዓዱ ገዲፉ ከም ዝስደድን ዝገበረቶን ካልእ ምትእትታዋትን ኣሎ። ዕዳ እዚ ይመስል እቲ ታሪኽ። ሕጂ ናበይ ክምለስ ኢና? ሓንቲ ቪድዮ ክህበኩም እየ፣ ግን ሕማቕ ኣይሰማዓኩም። ትግራይ ኤርትራ ናይ ዓለም ዝሓሰረ ዘሕፍር መንነት ኮይኑ እንተሎ ኤርትራዊ ኤርትራ ናይ ዓለም በቃ ዘቕንኡኻ ጀነራላት። ነዚ ሰብ እዚ ክትርእይዎ ኢለ ኣይኮንኩን፣ ሚስተር ትራሽ እንዲና ኢልና ክትርእይዎ ኢለ ኣይኮንኩን ዘምጻእኩም ወይ ዝንገር ስለ ዘለዎ ኣይኮነን። ነቲ ጀነራላት ናትና ዘይምፍላጥ ዝገበሮ ኣብዚ ነዚኣ ከፍልጠኩም እየ። እቲ ኣሉታን ኣወንታን ንምውድዳር ክጠቕመና እምበር ናቲንግ እሱ ዝብሎ ስለ ዘገድሰኒ ወይ ንዓኹም ስለ ዘገድስ ኣይኮነን። ግን እዚ ሰብ እዚ ዝጸልዎም ሰባት ከ ስለ ዘለውና ክሳብ ክንደይ ኣብ ሃዋህው ሰፊሩ ዘሎ ሰብ ምዃኑ ንክትፈልጡ ሕጂ ስምዑ። እዚኣ ኢትዮጵያ እዚኣ ከመይ እያ ክትመስል? እንታይ እያ ክትመስል? ሃይለ ስላሴ እዚ ቅድሚ ክንደይ እዋን ዝተዘርበ ናይ ጀነራል ስብሓት ኤፍሬም ዘረባ እዩ። ሊስን፣ ኣብዚኣ እዋን እዚኣ ኢትዮጵያ ዘላቶ ብኸመይ ከም ዝገልጻ ዘሎ፣ ከምዚ ዓይነት ኣቐዲሞም ንዝርእዩ ኢኻ፣ ሕማቓት ጀነራላት ናይ ኤርትራ። ኦኬ፣ ናይ ሊስን፣ ናብኡ ሽፍት ክገብረኩም ኣይደልን እየ። ንሱ ስለምንታይ መጺኡ ኣይትጽልእዎ። እቲ ካብቲ ሕማቕ ናቱ ጽቡቕ ንኽንምሃር ዕድል ስለ ንረክብ ዘለና። ገደፋ ርኢና። መንግስቱ መጺኻ ቁርብተይ ጣዊዋ። ወያነ መጺኻ ከም ብሓድሽ መልክዓ ሒዝዋ። ስለ ኢትዮጵያ እዚኣ ክሳዕ ሕጂ ሰለስተ መልክዕ ሒዛ ኣላ። ራብዓይ መልክዕ መጺኡ ናይ ግድን ክመጽእ እዩ። ኣበይ ደኣ ከይድ ኢላ? ትምኒት ካልእ እዩ። ክውንነት ከኣ ካልእ እዩ። መስርዕ ኣካይዳ እዚ እንዳሓዘ ነዚ ንሪኦ ዘለና ሕጂ ዝመጽእ ዘሎ። ምስ ከመይ ዝመሰለት ኢትዮጵያ? ምስ ከመይ ዝመሰለት ኢትዮጵያ? እዛ ናይ ወያነ ኢትዮጵያ ናታ ኩነታት እንዳተወደአ ዝኸደሉ ዘሎ እዩ። ሰውራ ትግራይ ከም ላስቲክ ተመጢጡ ተመጢጡ ኣብ መወዳእታ እቲ ላስቲክ ተፈኒኻ ኣብ ትግራይ ትምለስ። ወላ ሓንቲ የብሉን። ላስቲክ መጢጥካ መጢጥካ መወዳእታ ትፍኖ ምለስ። ዘይተርፍ ነገር እዩ። ምስ ከመይ ዝመሰለት ኢትዮጵያ ደኣ ክመጽእ እቲ ዝምድናታት? እዚ ኣብቲ መስርሕ ኢኹም ትሪእዎ። ፖለቲካል ሳይንስ ከኣ ከምቲ ተዛረብናሉ ምስ ግዜ ጥራሕ መልክዑ እንዳሓዘ ዝኸይድ። ቀርኒ ኣፍሪቃ ኣብ መጀመርያ 1990 ነዚ እዩ ዝመስል ነይሩ። ኤርትራ ዶ ኢትዮጵያ ዶ ገለ እንታይ ይመስል እዚ ቀርኒ ኣፍሪቃ ውሽጢ ዝሓለፈ 25 ዓመት ዳርጋ ክትሪእዎ ትኽእሉ። እዚ እዩ ቀርኒ ኣፍሪቃ። ሊስን። እዚስ ኩሉ ሳዕ ኣብ ራድዮ ኢና ንሰምዖ፣ ግን ከነተኣሳስሮ ኣይንኽእልን ኢና። ኩሉ ሳዕ ዝኾነ ራድዮ ከፊቱ ምዕባለታት ዝከታተል ነዚ ክሰምዕ ናይ ሶማል ድዩ ናይ ሱዳን ድዩ ናይ ኤርትራ ኢትዮጵያ ድዩ ጅቡቲ ድዩ ንቡር። ከምዚ ገይሩ ብስእሊ ተኣሳሲሩ ክሪኦ ዝኽእል ግን ስትራቴጂካዊ ማእከላት ጥራሕ እዩ። ካብዚ ተበጊሶም ከኣ ንሳቶም ርግኣት ቀርኒ ኣፍሪቃስ ከመይ ድዩ ክመጽእ፣ ከመይ ኢልካ ይኸይድ ዝበሃል ረብሓታት ከመይ ጌርካ ክትሕሉ መጽናዕትታት ናቶም ክገብሩ ይኽእሉ። ኣሳፊሑ ስቕ ዝበለ ግን ነዚ ጥራሕ እዩ ዝርኢ። ኣሳፊሑ ስቕ ዝበለ እወ ከምዚ ዘይቅየር ዓለም ኣብ እምኒ ኮፍ ዝበለ እሞ እምኒ ከኣ እዚ ኣይኮነን። ከምኡ ዓለም የለን። እዚ ዓለም እዚ ኣብ ውሽጢ ዝሓለፈ 25 ዓመት ሰሜን ደቡብ ሱዳን ተመቓቒሉ፣ ሶማል ሰለስተ ኮይኑ፣ ዝተፈላለየ ውግኣት ኣብ መንጎ ሃገራት ተኻይዱ፣ መወዳእታ ከኣ ነዚ መልክዕ እዚ ሒዙ ዘሎ። ሓፈሻዊ ኩነታት ቀርኒ ኣፍሪቃ ኣብ 2010ታት ነዚ ዝረኣናዮ ካርታዊ መግለጺ ዝመስል ኮይኑ፣ ከም ኣብነት ኩነታት ኢትዮጵያ ቁሩብ ጥልቕ ኢልካ ብምርኣይ፣ ምስ ምምጻእ ህዝባዊ ወያነ ሓርነት ትግራይ ኣብ ስልጣን፣ ሃገር ኢትዮጵያ ካብ 95 ጀሚራ ካብ ካርታ ናይ ኣርባዓታት ናብ ካርታ ኢትዮጵያ ናይ መጀመርያ መበል 19 ክፍለ ዘበን ክትጓዓዝ ጸኒሓ ኣላ። እቲ ጉዕዞ ካብ ካርታ ሃገር ዘይኮነ፣ ኣብ ካርታ ብሄራት እናተቐየረ እዩ ዝመጽእ ዘሎ። ካርታ ናይ ሃገር ዘይኮነስ ካርታ ናይ ብሄራት። ወራር ንመሬት ኤርትራ ኣብ 98፣ ንመሬት ሶማል ኣብ 2006፣ ከምኡ ድማ ኩሎም ካብ 1995 ጀሚሮም ክሳብ እዛ ናይ ቀረባ ዝተኻየዱ ምርጫታት ህዝባውያን ናዕብታት ዘይምእዙዝነትን ነዚ መስርሕ ጉዕዞ ናይ ኣልበርት ኤንስታይን ሲ ኢንሳኒቲ እንታይ ኢሎም ሓቲቶሞ። እንታይ ኢንሳኒቲ? ከመይ ምገለጽካ ኢሎም። ኤንስታይን ሓጻር መግለጺ ጥራሕ ሂቦም። ነቲ ኩሉ ሳዕ ትገብሮ እንዳገበርካስ ኢንሳኒቲ ማለት ጽላለ ብኸመይ ትገልጾ ኢሎም ምስ ሓተትዎ እታ መልሲ ዝሃባ it's a very very smart analogy ወይ ከዓ መግለጺ ናይ ኩንነት። ሓድሽ ነገር ከዓ ትጽበይ። ሓደ ሰዓት 9 ሰዓት 10 እንዳደቀሰ ቆሪሱ ኣቐብሉን እንዳበለ ፋቱስ ሰዓት 1 እንዳተመስሐ ምሸት መጺኡ ቀልጢፉ ደቂሱ ከዓ ንግሆ ሰዓት 9 ሰዓት 10 ትስእ እንታይ ክትከውን ኢኻ ተበልካስ ኣነስ ከም ዘርእሰናይ ተድኾም ሓሸ እንተኢልኳስ እንታይ ክትብሎ ትኽእል? እንታይ ክትብሎ? ዋላ ሓንቲ ትብለና። ነቲ ኩሉ ሰዓት ትገብሮ እንዳገበርካስ ብዙሕ ሓድሽ ነገር ከዓ ትጽበ። ኤንስታይን ጽቡቕቲ መግለጺ እዩ ጽላ እዚኣ። ኩሉ ሰዓት ትገብሮ እንዳገበርካስ ሓድሽ ነገር ከዓ ትጽበ። ከመይ ጌርካ ሓድሽ ነገር ክትጽበ? ሓድሽ ነገር ክመጽእ ኣለዎ። እዚ እቲ ኣብ 95 ብህወሓት ዝተኣወጀ ምቋም ናይቲ ዝጸደቐ መስርሕ ህንጻ ሃገር፣ ብቅዋም ዝጸደቐ መስርሕ ህንጻ ሃገር ኢትዮጵያ እዩ ዝብሎ ዘሎ። እዚ ኣቃውማ እዚ ቅድሚ ሕጂ ኢትዮጵያ 13 ምስ ኤርትራ ሓዊስካ ከዓ 14 ኣውራጃታት እየን ነይረና። እዘን ኣውራጃታት እዚአን ከዓ ሰላም እየን ነይረን። ብዙሕ ጸገም ኣይነበረንን። ጽቡቕ እየን ነይረን። ምስሕሓባት ነይሮም ክኸውን ይኽእል እዩ፣ ግን እቲ ፖለቲካ ማእከል ዘሎ ከዓ ስርሑ ነዚ ምስሕሓባት ዝምእላይ እዩ። ወያነ ዝወሰዶ ኣቋራጭ መንገዲ እዩ። ማለት ካብ ርእስኻ ምቕንቃብ ምልጻይ ይሓይሽ ኢልካ ትላጽዮ፣ ጽባሕ ከም ዝበቆልካ ትርስዖ። ሕጂ እኮ ኣዕሪፍና ኣለና ኢኻ ትብል፣ ግን ክወጽእ ጽባሕ። ነቲ ሽግር ኣብ ክንዲ ኣቲኻ ብምዕቡል ዝኾነ ፖለቲካ ትፈትሖ፣ እዚ ካርታ እዚ መጺኡ፣ እዚ ካርታ እዚ ከዓ ባዕሉ ንርእሱ ነብሲ ወከፍ ቦምባ እዩ። ኢትዮጵያ ብሓድሽ መንገዲ እያ ተቐሪጻ። ሃይለ ስላሴ ዝነበሮ ካርታ ካልእ እዩ። መንግስቱ ሃይለማርያም ዝነበሮ ካርታ ነቲ ናይ ሃይለ ስላሴ ዝመሳሰል እዩ። ቀዳምነታት ዝህብዎ ክፈላለ ይኽእል ነይሩ ይኸውን። እዚኦም ምስ መጹ ከዓ ነዚ ካርታ እዚ ሒዞም እዮም መጺኦም። እዚ ናበይ ገጹ እዩ ዘምርሓካ? ነቲ እሳር ሰለስተ ዓበይቲ ሃገራውያን ኣዕኑድ ሃገር This is very important። እዚኣ ክፋል እዚኣ ንክንሰምዓ ኢለ እየ ኣምፂኣያ። ፕሊስ እዚኣ ሕጂ እዚኣ ዝብላ ዘሎ ክፋል ስምዕዋ። ክሳብ ክንደይ ኣብ ፖለቲካዊ ብስለት ከም ዘለዎም እዞም መራሕቲ እዚኣቶም። ሲምፕሊ ጀነራል ንክትከውን ነብሱ ዝኸኣለ ትምህርቲ የድልየካ፣ ወታደራዊ ትምህርቲ የድልየካ፣ ናይ ስትራተጂ ትምህርቲ የድልየካ። እቲ ዝዛረቦ ዘሎ ኣብ ኣድሚኒስትሬሽን፣ ኣብ ምሕደራ፣ ኣብ ኣነባብራ ናይ ሃገራት፣ ኣብ መሰራርታ ኔሽን ቢልዲንግ ዕምቆት ዘለዎ ርድኢት ዘለዎ መራሕቲ ምዃኖም፣ ምናልባት ዩኒቨርሲቲ ስለ ዝኸድካ ወይ ክልተ ሓንቲ ዲግሪ ስለ ዝወሰድካ ልዕሊኦም ትፈልጥ ከምኡ ዝመስሎም ኤርትራውያን ብዙሓት እዮም። ናይ ብሓቂ ዘሕዝነኒ ዩኒቨርሲቲ ስለ ዝኸዱ ወይ ገለ ኣብቲ ዩኒቨርሲቲ ከድካ እንታይ ዲኻ ተማሂርካ? መጽሓፍ እኮ ኢኻ ተንብብ ነይርካ። እቲ ዝምህረካ ዝነበረ ፕሮፌሰር ድማ መጽሓፍ ስለ ዘንበበ ነቲ መጽሓፍ ኣብ ሪል ላይፍ ዘይፈልጦ፣ I'm sorry፣ ኣብ ዩኒቨርሲቲ እኹል ዝተምሃርኩ ሰብ እየ ኣነ ብዛዕባ እዚ ክዛረብ ከለኹ። ናይ ዩኒቨርሲቲ ፕሮፌሰርስ ሓደ ካብ ጸገሞም እንታይ እዩ? ዲስኮኔክትድ ፍሮም ሪያሊቲ ስለ ዝኾኑ ኣብታ ዩኒቨርሲቲ ዕልኽልኽ እናበሉ ኣብ ሪያሊቲ ብዙሕ ተመክሮ የብሎምን። These people are probably PhD ኣለዎም ኣብ ሪል ላይፍ፣ ኣብ ስትራግል፣ ኣብ መርሕነት፣ ኣብ ካልእ። ስለዚ ኣብ ሃርቫርድ ንኣብነት ኣብቲ ዝበለጸ ዩኒቨርሲቲ ናይ ዓለም እዞም ከምዚኦም ዓይነት ፖለቲካውያን መርሕነት ዝመርሑ ዝነበሩ መፂኦም እዮም ነቶም ተምሃሮ ዝምህርዎም ካብቶም ፕሮፌሰራት ንላዕሊ ትምህርቲ ስለ ዝህቡ። ስለዚ ካብዚኦም ክትመሃሮ ትኽእል፣ ኣብ ዩኒቨርሲቲ ከይድካ ካብ ትመሃሮ ንላዕሊ ክኸውን ይኽእል እዩ ካብ ብዙሕ ግዜ። ምክንያቱ እቲ ዝዛረቦ ዘሎ ኢንተሌክቹዋል እውን ብስለት ስለ ዘለዎ። ሰለስተ ነገር እዩ ዝቆም። ሓደ ህዝቢ እዩ፣ ካልኣይ መንግስቲ እዩ፣ ሳልሳይ ከዓ ሰራዊት እዩ። ካብዚ ወፃኢ ሃገር ዝበሃል ነገር የለን። እቲ ሕማቕ ናይ ሃገራት ከዓ ሰለስተ ጥራሕ ኣይኮኑን ዘለዉ እዚኦም። እዞም ሰለስተ እዚኦም ከዓ ኣብ ሓድነት፣ ኣብ ሓያል ምትእስሳር ክፀንሑ ኣለዎም። ሓያል መተኣሳሰሪ ክህልዎም ኣለዎ። ከምዚ ቀይሕ ኣብዚ ገይርዎ ዘሎ ሓያል መተኣሳሰሪ ክህልዎም። ሰለስተ እዚኦም ምምፃእ ጥራሕ ኣይኮነን ዘድሊ ሃገር። ነዞም ሰለስተ እዚኦም ከዓ ፅቡቅ ገይራ ክትጥምሮም ኣለዋ። እዚ ሕጂ ዘሎ ንሪኦ ዘለና ኩሉ ናዕብታት ግን ነዚ ንሪኦ ዘለና ፀገም እዩ ዘምፅእ ዘሎ። ህዝቢ በዚ ዝኸይድ፣ ሰራዊት በዚ ዝኸይድ፣ እቲ መንግስቲ ከዓ ናብዚ ገፁ ይኸይድ ኣሎ። እዚ ነቓዕ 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 ዝመፅእ ዘሎ ኣብ መወዳእታ እንድሕር ዓብዩ ካልእ ሳዕቤናት እዩ ዘምፅእ። ነዚ ብካርታ ከመይ ጌርካ ትሪኦ እንድሕር ኢልካ፣ ካርታ ብኸምዚ ኢኻ ትሪኦ። ኣብ ኩሉ እዚ ዓዲ እዚ ምንቅስቃስ ናይ ኦሮሞ፣ ናይ ዓፋር፣ ናይ ወልቃይት፣ ናይ ቤንሻንጉል፣ ናይ ኣምሓራ፣ ናይ ትግራይ፣ ናይ ዓፋር ኩሎም እዚኦም ነናቶም ምንቅስቃሳት ኣለዎም። እዚ ነቲ ህዝቢ፣ ነቲ መንግስቲ ንዓለም ክነብቅሕ ዝብሉ ብዕሉጋት ንሕስያ ኣየድልዮምን ኣይግብኦምን ምሕረት ባርዕና ይሀምኮም ይቀጽዑ ብሞት። ሕልሚ ክጭብጡ ሃነፍነፍ በሃልቲ ስዕረት ዘይምኖም ንብላሽ ፈተንቲ ሳንቲማ ኣይረኸቡን እንትርፎ መግረፍቲ። ድራር ሓዊ ኮይኑ እዚ ኩሉ ጃህራ ብኽእለት ኤርትራ። ኣይዞና እሞ ህዝበይ ኣይዞና። ሻማ ሻማ ንበላ ተዓማምና። ኣኺላ የቑዕና ሎም መዓልቲ ዓጺና። ዓጋት የብልናን ሓንሳብ ወሲና ኢና። ቀደም ምስ ጨከና ሕጹይ መዓንጣና። ወሲልና ኣይንመልስን ኩርማጅና። ምሂርና እውን ኣይንተርፍን ከይደለልና። ክርዳድ ሓደ እኽሊ ኣንፊልና ጠሪግና። ሃየ ንቀላጠፍ ንሕፈስ መረትና። ዲል ከም ንረክብ ጥርጥር ነይብልና። ስጋብ ቦይ። ሻዕቢያ እንደነገርኩ ምንም አሁን ብዙ የሚባል አቅም የሌለው እንትን ነው። የትግራይ እንትን በትዕግስት ነዚ ክንሪኦ ዝጸናሕና ዘይርጉእ ኩነታት ፈጥረሉ። ውግኣት እዩ ዝንዛረበሉ ዘለና፣ ስቕ ኢልካ ኣይኮነን። ሕጂ ከባቢ 100 ኪሎ ሜትር ኣዲስ ኣበባ በጺሑ ዘሎ ህዝባዊ ናዕቢ፣ ኣብ ካልእ ቦታታት ዘሎ ካብ ኦጋዴን ጀሚርካ ገለ ውግኣት፣ እቲ መንግስቲ ብዓቕሙ ክፍትን እዩ። ሎሚ ክእሎ ክኸውን፣ ጽባሕ ክእሎ ክኸውን፣ ድሕሪ ጽባሕ ክእሎ ክኸውን፣ ውግእ ግን ዝከኣል ኣይኮነን። ሓንቲ መዓልቲ ኣብ ካልእ ደረጃ ዝሰጋገር እዩ። ኣብ መወዳእታ ኣብ ከምኡ ደረጃ እንድሕር በጺሕካ፣ ካልእ ሓድሽ ናይ ፖለቲካ ኣሰራርሓ ተዘይመጺኡ ከም ዝተዛረብናሉ፣ በዚ ናይ ቀደም፣ ናይ ቀደም፣ ናይ ቀደም ጥራሕ እንድሕር ቀጺልካ፣ መወዳእታ ነዚ ሳዕቤን እዚ ድምጽ። ሎክ። እዚ ኸኣ ኢትዮጵያ ኣብ 91 እውን ከምኡ እዩ መጺዋ። ሰራዊት በይኑ ከይዱ፣ መንግስቲ ጠፊኡ፣ ህዝቢ ኸኣ ደኣ ገሲኡ ጠጠው ኢሉ። ህዝቢ በዚ ኮፍ ኢሉ፣ እንታይ ክኸውን ከም ዘሎ ገሪምዎ ጥራሕ እዩ። እቲ መንግስቲ የለን። ሰብኣይ ገዲፎም ከይዱ፣ እቶም ተረፉ ኸኣ ኣብቲ ኤምባሲታት ተዓቒቦም። እቲ ሰራዊት ንፋስ ወሲድዎ። መወዳእታ እዚ ሃገር እዚ ብሳላ ጻዕርን ኣካይዳን ናይ ኤርትራ ጥራሕ እዩ ጠጠው ኢሉ። ካብኦም ምስጋና እንተሎ፣ እንታይ ከልቴና ናይዞም ምስጋና? ምእንቲ ጽቡቕ ናትና ኢና ሰሪሕና። መንግስቲ ቀደም ጠፍአ። ሰራዊት ከም ንፋስ ዝወሰዶ። ህዝቢ ዋና ዘይብሉ ኮፍ ኢሉ ጸኒሕና 91። ወያነ መጺኦም ቀስ ኢልካ ሰራዊት ናይ ወያነ ጌርካ ከኣ ሰራዊት ናይ ኢትዮጵያ ከም ብሓድሽ ክፍተን ጀሚሩ። ከም ተሰሚዑ ይፈልጥ ድዩ ኣብ ሃገር? ኣብ ሃገራት ከም ተሰሚዑ ይፈልጥ ድዩ? ሓደ ሰራዊት ክንዚ ዓይነት ዓመታት ወሰደ ክህነጽ ኣብ መወዳእታ ንፋስ ወሲድዎ። ከምዚ ተሰሚዑ ኣይፈልጥን። ኣይፈልጥን። ከምዚ የለን። እታ ዓዲ ከኣ ጠጠው ኢላ ኣላ። መወዳእታ ወያነ መጺኡ፣ ወያነ ነታ ዓዲ ብሓድሽ መንገዲ ከመሓድራ ክኢሉ። ካልኣይ ሳዕ ኢትዮጵያ ከምኡ ከጋጥማ ከሎ ከመይ ደጋጥማ? ብኻልእ መልክዕ ይደግም፣ ብኻልእ መንገዲ እዩ ዝመጽእ፣ ግን ክመጽእ ይኽእል እዩ። ኩሉ እዚ ንሪኦ ዘለና ኣካይዳ እዚ ኸኣ ሓድሽ ኣካይዳ ከተምጽእ ዝደፍእ እምበር፣ ነዚ ሒዞሞ ዘሎ ኣካይዳ ሒዙ ክኸይድ ዘተባብዕ ወይ ከኣ ዝምነ ነገር ኣይኮነን። እዚ እቲ ኢትዮጵያ ንሃጼ ምኒልክ ዝበልናዮ፣ እዚኦም ምስ ክስቶ ክስቶ ተዋጊኦም፣ ቤንሻንጉል ምስ ክስቶ ተዋጊኦም፣ ጎማ ምስ ጎፋ ተዋጊኦም። እዚኦም ከምዚ ኮይኖም፣ ካፋ ምስ ክስቶ ትበሃል፣ ነዚ ሕንጻጻት እዚ ኣብኡ እዩ እቲ ባእሲ ዘሎ። ራድዮ ክፍት ኣቢልካ ሓደ ህዝቢ ከምዚ ኮይኑ ሰራዊት ከይዱ ክዓሪቖም፣ ኣበይ እቲ ባእሲ ዝመጽእ? ኣብዞም ሕንጻጻት እዚኣቶም እዩ። እዚ ሃጼ ምኒልክ ዘጥፍኦ ሕንጻጻት እዚ ከም ብሓድሽ ይወጽእ ኣሎ። እዚ ስክፍታ ናይቶም ንኢትዮጵያ ዝፈልጡ ዝመጽእ እዩ። እቶም ኢትዮጵያ ዘይፈልጡ ደቂሶም ኣለዉ፣ ደሓን እዩ። ኤሪትሪያ፣ ኤሪትሪያ። ሻምኪቱ ሕዱር ሰናት ኣልባብና፣ ክባኣቱ ኣርዌና ኪም እንደምና። ኤሪትሪያ፣ ኤሪትሪያ። ኣብዚኣ ሓንቲ ከርእየኩም እየ። እዚ ትርእይዎ ዝጸናሕኩም really, really valuable lesson፣ ዓብዪ ዋጋ ዘለዎ ትምህርቲ፣ ብዛዕባ ፖለቲካል ሳይንስ፣ ብዛዕባ ምሕደራ፣ ብዛዕባ ሕብረተሰብ፣ ብዛዕባ ታሪኽ፣ ከመይ ጌርካ ስትራተጂካዊ፣ ካብ ታሪኽ ተማሂርካ ከመይ ጌርካ ስትራተጂኻ ንቕድሚት ትሕንጽጽ፣ ብዛዕባ ናይ ኤርትራ ጥራይ ኩሉ እዚ ኣካይዳ ረእይዎ። ኤርትራ እታ እንኮ ሕብረት ዘለዋ፣ ኮሄሽን ዘለዋ፣ ኣብ መንጎ ስጥመት ዘለዋ ሃገር ኤርትራ ጥራይ ኣብ ቀርኒ ኣፍሪቃ። ሱዳን ራእይዋ ካብ ሎሚ ንላዕሊ እዩ። እዚ ትምህርቲ እዚ ክዛረብ ከሎ ሱዳን ሃገር እያ ነይራ። ኢትዮጵያ ድማ ኣብ ኣፍሪቃ ዝነሃረ ቁጠባ ዘለዋ ብላ ብላ ትበሃለሉ ዝነበረት 2016፣ 15 ግዜ ዝተዛረበ እዩ እዚ። ኢትዮጵያ ኣብ ጽቡቕ ኩነታት ኣብ ግዜ ህወሓት ሓያል እያ። እዚ ሃገር ዓለም ሙሉ ብዛዕባ፣ እዚ ምዕራባዊ ዓለም ብዛዕባ ዛረበላ ዝነበረ እዩ። በዓል ፕራይም ሚኒስተር ናይ ኢትዮጵያ መለስ ዜናዊ ኣብ ወርልድ ኢኮኖሚክ ፎረም መጺኦም ብዛዕባ ኢኮኖሚ ዛረበሉ ዝነበሩ ግዜ እዩ። They knew እቲ ኣካይዳ ናይ ኢትዮጵያ ከመይ ከም ዝኾነ። ሃገር ኔሽን ኣይኮኑን ቢልድ ገይሮም፣ ዝረአ ነገር እዮም ዝገብሩ ነይሮም። So ሱዳን ተመሊስካ እንተሪኻያ፣ ኤርትራ እዚ ሃገር እዚ ምዉት እዩ ክብሉ ዝውዕሉ ዝነበረ እዮም። Where is Sudan today? ሱዳን፣ ኢትዮጵያ ኣበይ ኣላ? እዚ ኩነታት እዚ ናበይ ገጹ ይኸይድ ኣሎ? ስለዚ these people have a vision, strategic ኣጠማምታ ንነዊሕ ናይ ምጥማት ክእለት ኣለዎም። እዛ ዘረባ ዘምጽኣልኩም ዘለኹ ኣብ መንጎ ክልተ ፕሬዚደንታት ናይ ቀደም ናይ ራሻ ዝነበረ ሜድቬዴቭን ባራክ ኦባማን ዝተገብረ ኮንቨርሴሽን እዩ። ኣብ ትዊተር ቫይራል ኮይና ነይራ እዛ መልእኽቲ እዚኣ፣ ስምዕዋ እስከ። I once had a remarkable dialogue with one of the presidents of the United States. Well, to speak frankly, it was Barack Obama. And when the Arab Spring began, with all the complexities associated with the processes happening in the region, including those around countries like Syria, I said, "Listen, let's assume you succeed in toppling the political regime and the people who govern the country. What do you think will happen next? What will you do?" His answer struck me to the core, and it was very revealing. Obama, look, we don't know. We don't think that far ahead. I think he was completely sincere. I once had a remark. So, እቲ ዕላል እንታይ እያ ትብል ክሰምዕዋ ኢለ ቀስ ኣቢለ ትም ኢለ ጸኒሐ። So, እታ ዕላል እንታይ እያ ትብል ኣብ መንጎ እዞም ክልተ ዲሚትሪ ሜድቬዴቭ ሽዑ ፕሬዚደንት ናይ ራሻ ዝነበረን ባራክ ኦባማ ፕሬዚደንት ናይ ኣሜሪካ ከሎን እዩ። እቲ 2011 ክሳብ 13 ዝነበረ ኣረብ ስፕሪንግ ዝበሃል ኣብ ቱኒዝያ ዝጀመረ ብኡ ገይሩ ናብ ሊብያ፣ ናብ ግብፂ፣ ናብ ሱርያ፣ ናብ የመን፣ ናብ ካልኦት ሃገራት፣ ናብ ባሕሬን፣ ናብ ካልኦትን ዝተረኣየ ብዙሓት መንግስታት፣ እዚ ሲኣይኤ ኢንጂነር ዝገበሮ ምዃኑ ኣብዚ እዋን እዚ ተፈሊጡ ኣሎ። ናይ ሲኣይኤ ስርሒት ከም ዝነበረ፣ ነቲ መስርሕ ንምእላይ፣ ዕግርግር ንምፍጣር ከም ዝነበረ። ስለዚ ኣብቲ ግዜ እቲ ሲኣይኤ ዝገበሮ ድማ ኬጂቢ ናይ ራሻ ክፈልጦ ንቡር እዩ። ራሻን ኣሜሪካን ድማ ጥቡቕ ዝኾነ ዝምድና ነይርዎም ኣብቲ ግዜ እቲ። ስለዚ ኣብ ርክቦም እንታይ ኢልዎ ኦባማ ንፕሬዚደንት ናይ ኣሜሪካ ማለት እዩ፣ ባራክ፣ እዚ ትገብርዎ ዘለኹም እስከ ንኣብነት መራሕቲ ናይ ሃገራት ክትቅይሩ ኸውን ሓሳብኩም ኢሉ። እስከ ንገዳፊ ክትኣልዩ፣ ንሽዑ ዝነበረ ናይ ግብፂ ሑስኒ ሙባረክ ክትኣልዩ ወይ ካብ በሻር ኣልኣሳድ ክትኣልዩ ወይ ካልእ እንድሕሪ ኮይኑ እስከ ተዓዊትኩም ምስ ኣለኹም ሲ እንታይ እዩ ከጋጥም ኢልኩም ትሓስቡ? እስከ እቲ ፕላን ድሕሪ እዚ ምውዳቕ ናበይ ከም ዝኽየድ ንገረና ኢልዎ ሲ ባራክ ኦባማ ድማ ብግልፂ ነጊሩኒ ኢሉ። ንሕና ምስ ወደቑ እንታይ ክኸውን እዩ ብዛዕባኡ ኣይሓሰብናን። ሕጂ ከመይ ጌርና ይወድቕ ጥራይ ኢና ንሓስብ ዘለና። እዚኣ ድማ እታ ስትራተጂ ናይ ኣሜሪካ ኣብዚ እዋን እዚ ትረአ ዘላ እያ። ሊብያ ኣጋጢሙ ዘሎ ብዘይ ፕላን ዘጋጠመ ኩነታት ምዃኑ የርእየካ። ኣብ ሱርያ ዘጋጠመ ብዘይ ፕላን፣ ኣብ ኢራቕ ዘጋጠመ ብዘይ ፕላን። ፕላን ማለት ከተፍርሶ እምበር ድሕሪኡ እንታይ ክትሃንፅ ኢኻ ፅቡቕ ፕላን ከም ዘይነበረ። ፕላን ነይርዎም ክትብሉ ትኽእሉ ኢኹም። እሞ እቲ ፕላን ናቶም እዚ ሕጂ ዘሎ ማለት እዩ፣ ዝኸፍአ ድማ። ስለዚ እንታይ ማለት እዩ? ስትራቴጂክ ቪዥን ንቕድሚት ኣርሒቕካ ዘይምርኣይ ናይ ኣሜሪካ ፖሊሲ ፍሽለት ኣብ ርእሲ ፍሽለት ኣብ ርእሲ ፍሽለት ዘርእዮ ዘሎ። ስለዚ መርሕነት ኣብ ምዕራባዊ ዓለም፣ ጀርመን ራይዋ ክንደይ ግዜ ኣብዚ ምፅኤልኩም ኣለኹ። ንቕድሚት እዚ ኤሮጳ ዝበሃል ሲ ን100 ዓመት ድሕሪ ሕጂ ውግእ ክህልዎ ኣይኮነን ኢሎም ወታደራዊ ዓቕሚ ናቶም፣ ጀርመን ጥራይ ዘይኮኑስ ሙሉእ ኤሮጳ ወታደራዊ ዓቕሞም ኣትኪሞሞ። በንጻሩ ኤርትራ እንታይ ትገብር ነይራ? ኩነታት ኩሉ ግዜ ኣብቲ ግዜ ሰላም ናጽነቶም ረኺቦም ሪፈረንደም ታዊጅሎም ብቁጠባ ጽቡቕ ኣብ ዝኸድሉ ዝነበሩ there might be some day ካብ ታሪኾም ዝተማሃርዎ እዩ ክስልበጥዎም ገለ ከም ዝኽእሉ ይፈልጡ ነይሮም። ስለዚ እንታይ ኢሎም? ኣብ ገለ ፖይንት ተገምጢሎም ክመፁና ስለ ዝኽእሉ ካብ ሕጂ ኣብ ፅቡቕ ኩነታት ከለና ወታደራዊ ሓይሊ ከነዳሉ ክንክእል ኣለና ብምባል ዝኣኽሎም ወታደራዊ ሓይሊ ኣብ እዚ ትሪእዎ ዘለኹም ኣጋጢሙ ማለት እዩ። ኣብ ሕማቕ ግዜ፣ ኣብ ፅቡቕ ግዜ ከለኻ፣ ኣብ ግዜ ሰላም ከለኻ ንውግእ ተዳሎ እዩ ዝበሃል። ልቦና ዘለዎ መርሕነት ወይ ከዓ ልቦና ናይ ዊዝደም እንታይ እዩ ዝብለካ? ኣብ ግዜ ሰላም ከለኻ ንውግእ ተዳሎ። ብርቱዕ ውግእ ክመፀካ ከም ዝኽእል እንተተዳሊኻ ጥራይ ኢኻ ንሰላም ከተውሕሶ ትኽእል። እዚኣ ፅቡቅ ጌርኩም ኣስተውዕሉላ። ሓያል ወታደራዊ ዓቕሚ እንተለካ ኢኻ ብሰላም ክትነብር ትኽእል። ወታደራዊ ዓቕሚ እንተዘይብልካ መብዛሕትኡ ግዜ ብሩስሊ እንታይ ኢሉ፣ ኣብ ካራተ እቲ ዝለዓለ ብሩስሊ ክልተ ምርጫ ኣለካ ኢሉ። ሓያል ካራቲስታ ኮይንካ ኣብ ክሽነ ምስራሕ ይሕሸካ ካብ ድኹም ኮይንካ ኣብ ግዜ፣ ኖ፣ እሱ እታ ጥቕሲ ዋን ቱ ዋን ኣይዝክራን እየ። ሓያል ካራቲስታ ወይ ከዓ ተዋጋኣይ ኮይንካ ኣብ ጋርደን ኣብ ጃርዲን ምስራሕ ይሕሸካ ኣክንዲ ሓይሊ ዘይብልካ ኣብ ግዜ ውግእ ኣብ ጃርዲን እናሰራሕካ ክትፀንሕ። እንታይ ማለት እዩ? ኩሉ ሓይሊ ከለካ ኣብ ዘይጠቅም ስራሕ ኣብ ዘይጠቅም ህይወት ክትነብር ይሕሸካ ካብ ኣብ ግዜ ሽግር ኩሉ ነገር ክህልወካ ወታደራዊ ሓይሊ ክህልወካ ካብ ምፍታን ማለት እዩ። ስለዚ ኤርትራ ብሳዋ ጌራ ዝመልመለቶ ኣብ ግዜ ሽግራ ነዛ ሃገር ከም ሃገር ክትቅፅል ገይርዋ። ሱዳን ረይዎ፣ ሓያል ሰራዊት እንተዝህልዋ ሓደ ምልሻስ ከምዚ ገይሩ መፍረሳ ነይሩ። ኣቢ ረይዎ፣ ወያነ ኣብቲ ዝገበሩሉ ግዜ ሳላ ኤርትራ ከም ዝደሓነ ብዙሕ ግዜ ዝዛረብ። ሓያል ሰራዊት እንተዝነብሮ ንኩሉ ዝተዳለወ እንተዝነብሮ ከምዚ ምኾነ ነይሩ? ኖ። ስለዚ ንነዊሕ ኣርሒቕካ ምኻድ የስ ሙሉእ ህይወትካ ኣብ ግንባራት ምንባር ፅቡቕ ኣይኮነን፣ ክድገፍ ኣለዎ፣ ፅቡቕ ተገይሩ ይብል የለኹን። እቲ ኩነታት ግን ንዑ እዩ። ሓደ ነቲ ሃገር ከፍርሳ፣ ነቲ ህዝቢ ክበታትኖ፣ ነቲ ሃገር ድማ ዜሮ ከትርፋ ሓያል ስትራተጂ ናይ ምዕራባዊ ዓለም ኣብ ዘለወሉ እንታይ ዳ ክገብሩ? ካልእ እንታይ ምርጫ ነይርዎም? ሰሜን እዚ ዝበሃል ዝሓየለ ሰራዊት ናይ ኢትዮጵያ ኣብ ዶብ ናይ ኤርትራ ኮፍ ኢሉ ከሎ ንዑ ተጣየሱ ንዓድኹም ኪዱ ኢሎም ክኸዱ? It's not reasonable። ምርጫ ኣይኮነን ዘለካ። ኢትዮጵያ ኤርትራ ክትወራ መደብ ኣይነበራን። ኢትዮጵያ ግን ሰራዊታት ዝበርትዕ ሓይሊ ዘለዎ ኣብ ግንባር ኮፍ ኣቢሎሞ እንተለዉ እንታይ ይብሉካ ኣለዉ? ሰራዊትካ ካብኡ ከምዘይከይዱ ይገብሩካ ኣለዉ። ካልእ ክትሰርሕ ኣይደልዩኻን እዮም ዘለዉ። ስለምንታይ? ንሳቶም ፕሮፌሽናል ደሞዝ ዝኽፈሉሎም እቲ ዝኸፍአ ኤርትራ ክትወሮም ኣይኮነትን። ንሳቶም ግን ኤኒ ታይም ውግእ እውን ይግበር ነይሩ እዩ ብዙሕ ግዜ። ንኣብነት ኣብ 2016 ንክልተ መዓልቲ ድዩ ሰለስተ መዓልቲ ብርቱዕ ውግእ ከም ዝነበረ እዩ ዝንገር። 2016 ድዩ 17 እቶም ትፈልጡ ዝያዳ ኣርሙኒ። እንታይ ማለት እዩ? ሰራዊት ኤርትራ ሰራዊታ ንድሕሪት ክትመልስ ኣይትኽእልን እያ ነይራ። ስለምንታይ? ኣብቲ ቦታ እቲ ኮፍ ክትብል ገዲዶማ እዮም ነይሮም። እቲ ስትራተጂ ናይ መለስ ዜናዊ፣ ናይ ኢህወደግ፣ ናይ ህወሓት ዝነበረ ኤርትራ መንእሰይ ኤርትራ ኣብ ግንባር እምበር ኣብ ህይወት ንኸይነብር ካብ ግንባራት ሃዲሙ እንተወፂኡ ድማ ፕሮሰስ ኣለካ ኣብ ትግራይ ኮፍ ኢልካ ንደገ ክንሰደካ ኢና ዝብል። እዚ ድማ ኣብይ ኣሕመድ ብዙሕ ግዜ ዘቃልዖ እዩ። ኣብ ትዊተር ገይረልኩም ነይረ። ደሓን ኣብ ካልእ ግዜ ከምፅኣልኩም ክፍትን እየ። እዚኣ እሞ ንግበር ኣብታ ኔክስት ኣርእስቲ ክንሰግር ኢና። ህዝቢ እዚ ርእየ ይፈልጥ እየ። ሕብረቱ ንናጽነቱ ዘለዎ ቅንኣት ግርም እኳ እዩ ዝብለካ። ሓንሳእ ብዛዕባ እቲ ኩነታት ምስ ፈለጠ ዘለዎ ጸገም፣ ዘለዎ ፍልልይ ይኹን ቅርሕንቲ ኩሉ ረሲዑ ኣዝዩ ጽኑዕ ክፍንቀል ዘይክእል ዕርዲ ሓድነት እዩ ፈጢሩ። ምስ መንግስቱ ሓደ ኮይኑ ተወሃሂዱ። ከምዚ ዓይነት ጠባይ፣ ከምዚ ዓይነት ስምዒት ዘለዎ ህዝቢ እኮ የተኣማምነካ እዩ። ናይ ክቡር ፕረዚደንት፣ ኣብዚ ጽላት እዚ ዝተበጋገሰ ወፍሪ ኣሎ። እቲ ልክዕ መረዳእታ ምእንቲ ክህሉ። እዚኣ ብዛዕባ ዕደና፣ ናይ ዝኾነ ይኹን ዕደና ጸገም ናይ ኤርትራ እስካብ እዚኣ ስምዕዎ። ኣብ መፍረ ደረጃ ዝበጽሐ ይኹን፣ ኣብዚ ጽላት እዚ ኣብ መጻኢ ተታሒዙ ዘሎ መደባት መብርሂ እንተትህበና። ምኽንያቱ እተን ኩባንያታት ንመሸጣ ናይ ኣስሁም ወይ ናይ ብርክታት ክኸውን ይኽእል፣ ንኻልእ ዕላማታት ክኸውን ይኽእል፣ ንሳተን ገልጻ ብዙሕ እየን ዝብላ ኣብ መርበባት ሓበሬታ። ኣተሓሕዛ ናይ መንግስቲ ኤርትራ ግን ኣብዚ ጉዳይ እዚ ጥንቁቕ እዩ ጸኒሑ እሞ ስፍሕ ዝበለ መብርሂ። ብርክታት ኣበይና ብፍላይ? ኣብ መርበባት ሓበሬታ ሲ ከምዚ ውጽኢና፣ ክንድዚ ውጽኢና ገለ እናበላ ብዙሕ ሳይ ገብራ እየን እሞ እዚ ከኣ ነቲ ስፔኩሌሽንስ ንብሎ። እተን ዝከታተለን ናይ ዜና መደባት ፍሉጣት እየን ዓቕመይ ምናልባት። እንታይ እየን ብልክዕ እቲ ዘውፅኦ ዘለዋስ ኣብ ምንታይ ዘተኮረ እዩ? ከም ኤሪቴል ብርክታት ሸይጠን ንኣብነት? ኖ፣ ኖ፣ ክንድዚ ኦንስ ኣውፂአን፣ ኣውፂእና፣ ክንድዚ ከምዚ ጌርና፣ ክንድዚ መሸጣ ተረኺቡ፣ ክንድዚ ኣታዊ ተረኺቡ ገለ ይብላ እየን ንሳተን ብቐፃሊ። ሕጂ፣ ኣተሓሕዛ ናይ መንግስቲ ኤርትራ ግን ኣብዚ ጉዳይ እዚ፣ ጥንቁቕ እዩ። ሕጂ፣ ምስቲ ዘሎ መደባትን ምስቲ ቅድሚ ሕጂ ተገይሩ ዘሎ። ናይ ዕደና ማለትካ ድያ? እዋ፣ ናይ ዕደና። ሕጂ ብዙሕ ግዜ ተዛሪበሉ ኣለኹ፣ እዚ ርእስቲ ክዛረበሉ እውን ባህጊ ይብለይን ብዙሕ ግዜ። ምኽንያቱ፣ ምጥባር ኮይኑ ስለ ዝረኣየኒ። ተስፋ ክትህብን ክትጥብርን ክልተ ነገራት። እቶም ገለ ገለ ኣርእስታት እውን ናብ ዕዳጋ ወሪድና ክንዛረበሎም ንግደድ ኢና። እተን ኩባንያታት ከምኡ ክብላ ይኽእላ እየን። ኣብ መወዳእታ ምናልባሽ እዚኦም ትማሊ ዝዛረበሎም ዝነበርኩ ርእስታት ኣለዉ። ካብ ሓንቲ ንእሽቶ ናይ ዕደና ቦታ ዝኣቱ ዘሎ ኣታዊታት ናይ መንግስቲ ትበሃል፣ ብጀካ እቲ ኢንተርነት ዝዝርግሕዎ፣ ዝዛረብሉ፣ ዝሸጥዎ፣ ክንደይ ዝኣክል፣ ናይ መንግስቲ ወጻኢታት ይሽፍን? ንኣብነት ናይ ልምዓት መደባትና ርእስቲ በርእስቲ ተዛሪብናሎም። ገጂፍ ኣይኮነን። ኣነ ብኣሃዛት ተትዛረብ ሰብ ምሰንበደ ምናልባት። ክንደይ ዝኣክል ኣታዊታት እዩ ናይዚ ዕደና ኣቱ ኣሎ ዝበሃል ዘሎ እሞ፣ ኮፍ ኢልካ ኣእዳውካ ኣጣሚርካ ክትምህለል፣ ካብቲ ወርቂ ዝመጸ፣ ካብቲ ኣታዊታት ዝመጸ፣ ከምዚ ተኾነ፣ ከምዚ ተተገብረ፣ ከምዚ ተተፈጥረ፣ ገዛ ተተሰርሐ፣ ደሞዝ ተወሰኸ፣ ከምዚ፣ ከምዚ ተኾነ ኢልካ ትዛረብ፣ ብዊንታ ዝኸይድ ነገር የለን። ተዓቒሩ የለን፣ ውሱን ውሱን ከባቢታት ዝጥቀመሉ ወይ ውልቀ ሰባት ዝጥቀምሉ ጸጋ የለን። እቲ ጉዳይ ናብ ምጥባር ገጹ ክኸይድ የብሉን። ሓቂ ዘይኮነ ሓበሬታ ምዝርጋሕ ክህሉ የብሉን። ንሳተን ዝብልኦ፣ እተን ኩባንያታት ዝጽሕፍኦ፣ ዘውጽኦ ብዙሕ ክትዛረበሉ ትኽእል። ከም ፖሊሲ ብቐንዱ ኣብ ክንዲ መሰረታውያን ሳስተይነብል ልምዓት፣ ዕብየት ከምጽኡ ዝኽእሉ መደባት ኣተኲርና ምስራሕ፣ እዚ ጸጋታት እዚ ኣሎ እሞ ንሱ ከማና ኩሉ ጸገማትና ክፈትሓልና ኢልና ኣእምሮናን ኣካላትናን ከነኸርዝዝ ሓደገኛ ሳዕቤናት ስለ ዘምጽእ፣ ዘይኮነ ዘይጭበጥ ስእልታት ስለ ዝህብ፣ ናብቶም ንነባሪ ወይ ቀጻሊ ወይ ዘላቒ ሳስተይነብል ልምዓት ከደፍኡና ዘለዎም መደባት ናብኣቶም ክንዛረብ ክንክእል ኣለና። እዞም ትማሊ ዝጠቐስክዎም ወይ ኩሎም እቶም ናይ ትሕተ ቅርጺ መደባትና ክንምድቦ ክንትግብሮም ዘይክንትግብሮም፣ ጽናሓልና፣ ገዛ ጽናሕ፣ ጽርግያ ጽናሕ፣ ወደብ ጽናሕ፣ ከምዚ ዘይከውን። ሕጂ ኣብ ከምኡታት ኣትያ ክትዛረብ፣ ብጣዕሚ፣ ኣጸጋሚ እዩ። እቲ ሓበሬታታት ኣብ ኢንተርኔት ዝዝርጋሕ ይኹን መዓልቲ መዓልቲ ዝህብዎ ጽቡቕ እንኳ ገለጽዎ፣ ግን ንሱ ዘይኮነ ነፍሲ ወከፍ ዜጋ ናይዚ ሃገር፣ ነፍሲ ወከፍ ሰብ ይፈልጥ እዩ። እትረፍ ኣብ ዓበይቲ ናይ ልምዓታዊ መደባት ዝወጹ ገንዘባት እቶም ትማሊ ዝጠቐስክዎም ምናልባሽ ካልኦት፣ ዘይተዘከሩ ሓዊስካ ብጥቕልሉስ ክንደይ ዝኸውን ጠለባት ኮን ይህልዎ እንድሕር ኢልካ ናይ 4 ክሳብ 5 ቢልዮን ዶላር ዝኸይድ ፕሮጀክታት። ነዚ ኩሉ ፕሮጀክታት እዚ ከተተግብሮ እንድሕር ኮይንካ፣ ኣብ ጅባኻ ክንድኡ ዝኣክል ገንዘብ እንድሕር ኣለካ፣ ሕጂ ከተበግሶ እውን ትኽእል ኢኻ። ናይ ትግባሪኡ ግዜ ብዘየገድስ ማለት እዩ። ንዓታቶም ብመድረኻት ኣውጺኻ ከተግብሮም እንድሕር ኮይንካ፣ ኣብ ዓመት ክንድዚ ከውጽእ እየ እሞ ክንድዚ ካብኦም ከተግብር እየ እንድሕር ኢልካ፣ ኣብ መወዳእታ ኣታዊታትካ እዩ ዝውስኖ። ብምሉእ ኣታዊታት ናይ ሃገር ካብ ደገ፣ ካብ ውሽጢ፣ ካብ ዝኾነ ካልእ፣ ጽላታት ዝመጸ ተደማሚሩ ክንደይ እዩ ዝኸውን? እዚ ንሳቶም ዘውፅኦ ኣሃዛት ሲ ናይ ነዳዲ ናይ ፍርቂ ዓመት ባጀትና እውን ኣይሽፍንን እዩ፣ ብምሉእ ተደሚሩ። ሓበሬታ ኣለኒ፣ ፈልጥ እየ፣ እንታይ ከም ዘሎ፣ እንታይ ከም ዘየለ ዝብል ተልዩ ዛረቦ ኢለ፣ ግን ኣብ ጽርግያ ወይደ ዝዛረበሉ ምኽንያት ኣይኮነን። ብኡ ንሰናበት ሰብ የለን፣ ብኡ ዝጭነቕ የለን። ዘወጻጽኣና ንገብር፣ ይብዛሕ ይውሓድ፣ ኣብ መዓልኡ ከም ዝውዕል ንገብር፣ ምጥፍፋእ ትበሃል የለን፣ ኣብ ዘይመዓልኡ ምውዓል የለን። እቲ ዘገድስ ንሱ እዩ። እቲ እቲ መዓላ ዝውዕል እውን ብጥንቃቐ ብመጽናዕቲ ኣብ ኣገደስቲ ዝበሃሉ ሎምን ጽባሕ እንድሕር ጽባሕ ዘድልዩ ኢልካ ትሰርሕ ትዛረብ ትኽእል። ናይ ባጽዕን ናይ ዓሰብን ኢለ ትማሊ ዝዛረብ ነይረ። እዚ መደባት እዚ ከነጽንሖ ኣለና እንድሕር ኢልና ናይ ዕድል ክሳራ ኣለዎ። ከነጽንሖ እንድሕር ኮይና ማለት እዩ። ኣብቲ ዞባውን ዓለማውን ቁጠባ ኣቲኻ ክትሰርሕ እንተኾይንካ ግን እዚኦም ቀዳምነታት ኣይኮኑን ኢልካ ምናልባት ብድሕሪት ክትሰርሖም ትኽእል፣ ምስ ሓጽብታት ከተቀዳድሞም ኣይትኽእልን ኢኻ፣ ምስ ጽርግያታት ከተቀዳድሞም ኣይትኽእልን ኢኻ፣ ምስ ናይ ሰዓት ፕሮግራማት ከተቀዳድሞም ኣይትኽእልን ኢኻ። ግን ነብስኻ ኣብ ኮፍ ዘበልካሉ ሰዓት ኢኻ ክትወዳደር ትኽእል። ንስኻ ከይሰራሕካ ወዚፍካዮ ትጸንሕ ፕሮግራማት ንኻልኦት ክጽበዩኻ ኣይኮኑን ንዓኻ። ኢንፋክት ናይ ብሓቂ እንተ መጺኻ ኣብዚ ከባቢ ዘለዉ ነዚአን ክልተ ወደባት እዚኣተን ከይነማዕብል ዝግበር ምሕንኳላት ማእለያ ኣይብሉን። ኣነ ናይ ጅቡቲ ናይ ፖለቲካ ክገብሮ ኣይደልን እቲ ጉዳይ፣ ግን ጅቡቲ ክትምዕብል ከም ዓባይ ወደብ ኣብዚ ከባቢ ከም ሃብ ዓሰብ ከይትበጋገስ ባጽዕኻ ከይበጋገስ ዝግበር ጸቕጥታት ማእለያ ኣይብሉን። ስለዚ ኣነ እዚ ፕሮጀክታት እዚ ተጸንዐ ሰነድ እንድሕር ኣለኒ ኮይኑ ንዕኡ ከተግብሮ ምእንቲ ጽባሕ ድየ ክጅምሮ ድሕሪ ጽባሕ ድየ ክጅምሮስ ከም ሰለጠኒ ቀልጢፈ ከጀምሮ ወጻጻኒ። ሕጂ ምስዚ ትብሎ ዘለኻ ዝተፈላለየ ኣታዊታት ኣሎ። ኣታ ትገሊኡ ካልእ ሓሳብ እውን ዘለዎ ኣይኮነን። ኮፍ ኢሉ ክቑዝም ዝውዕል፣ ክምህለል ክሓልም ዝውዕል፣ ዘየለ ነገር ከም ዘሎ ኮይኑ ዝረኣዮ፣ ከምዚ ዘሎ፣ ከምዚ ዘሎ፣ ከምዚ ዘሎ ኢሉ ዝዛረብ ክውትት ዝውዕል ኣሎ። ነዚታት ጉዳያት ክትፈትሕ ኢልካ ኣይትዛረብን። ኣብ ጽርግያ ወሪድካ እዘን ትካላት እዚኣተን ንገዛእ ርእሰን ክንዛረበሉ ዘይንደሊ፣ ብዙሕ ካብቲ ዝግብኣና ኣይንወስድን ኢና። ንብዙሕ ምኽንያታት። እቲ ውዕላት ርትዓዊ ኣይኮነን ቀዳማይ ነገር። ውዕላት ርትዓዊ ዘይኮነሉ ኸዓ ዓቕሚ ብዘይብልካ ግዜ ካብ ዳህሳስ ጀሚርካ ናብ ኩዕታን ናብ ምዝመዛን ክሳብ ደረጃ ትኸይድ ዓቕሚ እንድሕር ዘይብልካ ብርክታትካ ወይ ካብኡ ትረኽቦ ይጠፍእ እዩ። ኮምፕሮማይዝ ትኸውን። ብዙሓት ናብ ከምዚ ዝኣመሰለ ናይ ዕደና ፕሮግራማት ዝኣትዋ ሃገራት እቲ ጸጋታተን ልዕሊ መሬት ይኹን ትሕቲ መሬት ኣሎ። እተን ዘውፅኦ ትካላት ግን ሓቀን እየን ከምኡ ክገብራ ትብል ትኽእል ኢኻ። ግን ርትዓዊ ዘይርትዓውን፣ ርትዓውን ዘይርትዓውን ምዃኑ ብናትካ ዓቕሚ ዝውሰን እዩ መጀመርያ። ናይ ክኢላታት ዓቕሚ ይብልካን፣ ናይ ቴክኖሎጂ ዓቕሚ ይብልካን፣ ናይ መሳለጥያታት ዓቕሚ ይብልካን፣ ካብ ዝጠቅም ዘይጠቅም ክሳብ ናይ ቤት ጽሕፈት ዝሰርሕ ሰብ ዝግበር ወጻኢታት ኣብቲ ሕሳባት ናይቲ ፕሮጀክት ናይ ዕደና ስለ ዝኣቱ ኣብ መወዳእታ እቲ ንስኻ ክትረኽቦ ዝግብኣካ ብርኪ ኣይትረክብን ኢኻ። ሓደ ካብቲ ክኽለስ ዘለዎ ፖሊሲታትን ዳግም ክጽናዕ ዘለዎ ጉዳያትን እዚ እዩ። ኣብ ካልእ ግዜ ካብ ሰፊሑ ከምፅኣልኩም እየ። እዚኣ እታ ግልፂ ሓንቲ ካብቲ ናይ ፕሬዚደንት ኢሳያስ ደስ ትብለካ ነገራት ግልፂ ብግልፂ ፊት ብፊት ስለ ዝዛረብ እዩ። ኦፍኮርስ ክትብገስ ከለኻ እሞ ከዓ ኣብ እገዳ ዘላ እቶም ካምፓኒታት ኮርፖሬሽንስ ንነብረሎም ዘለና እንዲዮም። ኩሉ ነገር መዝሚዞም ንረብሖም እምበር ንምረብሓ ናይ ህዝቢ ዝበሃል የለን። ስለዚ ነቲ ኮንዲሽን ናይ ኤርትራ መዝሚዞም ምስቲ እገዳ ዘላቶ ምስቲ ኩሉ ኩነታት ዘላቶ ስኩዊዝ ገይሮም ንእሽተይ ክፋል ከም ትረክብ እዮም ዝገብሩኻ። ስለዚ እቲ ህዝቢ ዝያዳ ክነቅሓሉ ኣለዎ። ኣይኖ ቁሩብ ደንጉየ ኣለኹ። ኣብ ካልእ ግዜ ከምፅኣልኩም እየ ብሰፊሑ እዚኣ። ከም ዝረኣኹማ ግን ወርቂ ንገዛና ዘይተሰደደልና ወይ ከዓ ኣዴታትና ኩለን ብወርቂ ካብ ናይ ብሻ ዘይተሸለማ ዝብል ምኽንያት እቲ ዝበዝሐ ክፋል ናቱ ናብቶም ዘውፅእዎ ዘለዉ ስለ ዝኸይድ፣ እዚ ድማ ካብ ዜሮ ትብገስ ዘላ ሃገር ከምዚ ዕጫ ዋላ ንነዊሕ ዓመታት ዝቐፀላ ሃገራት ናይ ኣፍሪካ እውን ተመሳሳሊ ዕጫ ስለ ዘጋጥመን እዩ። Your concern, the immigration and security officers of Ethiopian Airlines. After much abuse, the boy was granted an exit visa and continued his journey. The thing is, what happened to my son today was that while he was preparing to complete an important travel document yesterday, they deliberately exaggerated it so that he could be disrupted from the flight. I was saddened by the issue, and the only option was to not get in. I paid a huge fine for the ticket and bought another ticket for today's flight. Even today, my son, who is traveling with a valid passport and a valid return ticket and a work visa, was mistreated by the immigration staff of Ethiopian Airlines. እዚኣ ሓንቲ ካብ ኣብ ኣዲስ ኣበባ ንኢትዮጵያዊ ዘጋጠመቶ ኩነታት እያ። ንሳ ድማ ወዱ ፓስፖርትን ቪዛን ንዘለዎ ኣብ ኤርፖርት ጨውዮም ልክዕ እታ ግዜኡ ፍላይቱን ገለን ካንስል ከም ዝኸውን እንተዘየለ ድማ እዚኣ ኣብ ካልእ ሃገራት እውን ዝጥቀሙላ ዝነበሩ ናይ ብልሽውና ዝለዓለ ጥርዚ ማለት እዩ። ብዙሕ ገንዘብ እንተዘይከፊልካዮም ፍላይት ናትካ ካንስል ክኸውን ከም ዝኽእል፣ ከም ብሓድሽ ትኬት ናይ ፍላይት ክትገዝእ ኢኻ፣ ናይ ካልእ ፕሮሰሳትካ ክትጅምር ኢኻ፣ ግዜኻ ክትጎናደብ ኢኻ፣ መደባትካ ክትዓናቐፍ እዩ። ብዙሕ ፀገማት ኣብ ዘለዎ ልክዕ እታ ብኮር እዮም ኣብኣ ዓንቂፆም ንወዱ ጠጠው ኣቢሎሞ ኣብ ብዙሕ ክሳራታት ይእትዮምሉ ማለት እዩ። And this is the story። ነዊሕ ዝበለት እያ። እቲ መልእኽቲ ከ እንታይ እዩ? ብተደጋጋሚ ካልኦት ኤርትራውያን ኣብ ካልእ ግዜ ኣምፂኦልኩም ነይረ። ንትራንዚት ክገብሩ ብኣዲስ ኣበባ ንዝሓልፉ ዝነበሩ ከቲሮም ኣብ እስራኤል ሰሪሖም ዝሓዝዎ ገንዘብ ናብ ኢትዮጵያ ኣይኮኑ ዝኸዱ ዘለዉ። ብኢትዮጵያ ገይሮም ትራንዚት ኣዲስ ኣበባ ገይሮም ንካናዳ ዝኸዱ ዝነበሩ ገንዘብኩም ክንህግሮ ኢና ኣይፍቀደኩምን እዩ ብምባል ስለ ዝተኸራኸሩን ክንደይ ግዜ ስለ ዝፀዓሩን እዮም ሂቦሞም። ካልኦት ኤርትራውያን ንስኮላርሽፕ ዝኸዱ ዝነበሩ ብዋትሳፕ ፀሓፉለይ እዩ። ብኣዲስ ኣበባ ትራንዚት ክገብሩ ከለዉ ኣብቲ ግዜ ሰላም ኤርትራን ኢትዮጵያን ጽቡቕ ኣብ ዝነበረሉ ከቲሮም መሚእቲ ክፈሉ ኤክስትራ ናይ ከምኡ ኣሎ ናይ ከምዚ ኣሎ ወይ ከነተዓናቕፈኩም ኢና ብምባል ገንዘብ ከም ዘኽስርዎም። ስለዚ ኣብታ ሃገር እቲኣ ትኸዱ ዘለኹም ነዚ እናፈለጥኩም ተኸይድኩም ናትኩም ጉዳይ እዩ። ኢትዮጵያ ግን ከም ቀደም ዘሎ ከይመስለኩም፣ ቀደም እውን ቀሊል ኣይነበረን። ሕጂ ግን ሕጊ ኣልቦነት ኣብቲ ኤርፖርት ብብዙሕ ወገን ኣብ ሆቴላት ድዩ ኣብ ጽርግያ ድዩ ኣብ ኤርፖርታት ድዩ ዘጋጥም ዘሎ ጸገማት ካብኡ ዝወጽእ ዘሎ እዩ። እዚ ሓበሬታ እዚ ድማ ናባኹም ከነብጽሖ ደስ ይብለና። ካብኡ ነዚ ሰሚዕኩም እንታይ ትውስኑ፣ ናበይ ትኸዱ ንዓኹም እዩ ዝምልከት። ስለዚ ከምዚ ንሪኦ ዘለና ኣብዚ እዋን እዚ ኩሉ ሰብ ከስተውዕለሉ ዘለዎ እቲ ኩነታት ቀሊል ከም ዘይኮነ፣ ኣነ ድማ ነቲ ዘሎ ሓበሬታ ናባኹም ምምጻእ ከም ሓላፍነተይ ገይረ እየ ዝወስዶ። ናይ ሎሚ ኣርእስቲ ኣብዚ ክንውዲ ኢና። ነፍሲ ወከፍ ሰብ ነዚ ኩነታት እዚ ኣስተውዒሉ ክርእዮ ከም ዘለዎ፣ ነቲ ኩነታት ድማ መዝሚዙ ዘድሊ ምድላዋት ክገብር፣ ንሃገርና እዚ ኩሉ ጸገም ዘጋጥማ ብድሆታት መፍትሒ ክንኮና ንኽእል ንሕና ኢና፣ ካልእ የለን። ብጫ የለ፣ ጻዕዳ የለ፣ ጸሊም የለ፣ ወላ ዓረብ የለ፣ ካባና ረኺባ ስኢና። ነፍሲ ወከፍ ሰብ ድማ ግላዊ ሓላፍነት ወሲዱ ነቲ ኩነታት ንምዕራይ ክዋፈርን ክጓየን ከም ዘለዎ ግላዊ ሓላፍነት ምውሳድ ድማ ካብ ሕጂ ዝጅምር ጽባሕ ይጽንሓለይ ትብሎ ኣይኮነን። And I hope ነዛ ቪድዮ ዝሰማዕኩማ ክሳብ ኣብዚኣ ደረጃ ዝበጻሕኩም ተማሂርኩምላ ክትኮኑ እናተማሕጸንኩ፣ ከም ወትሩ ነዚ ቻነል ላይክ ምግባር፣ ሼር ምግባር፣ ሰፖርት ምግባር፣ ምዕባይ ናይ ኩልና ግደ እናበልኩ ምስዚኣ ለበዋ ክገድፈኩም እየ። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ እዩ ዝጥቀመሉ ዘሎ፣ ንኤውሮጳን ንኣሜሪካን ድማ የማዕብለሉ ኣሎ። ቁጽሪ ክልተ፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁጽሪ ሰለስተ፣ ኣብ ኣፍሪቃ ንሃንጾ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ወዲ ዘይድገም ኣሎ ክበሎ፣ ፈጻሚ ታሪኽ ጸጊኻ ዝብል ልቢ ዝጎድሎ ኣሎ ክበሊ፣ ኣሎ ክዋዕሮ፣ ፈጻሚ ታሪኽ ጸጊኹ ዝብል ጎደሎ ምሮ፣ ታሪኽ ዝደግም ኣሎ ክበሎ። ድግም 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 ወይ ነዚ ታሪኽ ድግም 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 ሄይ ነዚ ዓወት ድግም ድግም ድግም።